ሰላም ንዓኻትኩም ይኹን ክቡራትን ክቡራንን ተኸታተልቲ መደብ ትፈልጡ ዶ፣ ከመይ ትቕንዩ? ሰዓትና ኣኺሉ መደብና ንፍልም ኣሎና። ናይ ሎሚ ሒዝናዮ ቀሪብና ዘለና ዛዕባ ሕሜታ ዝብል እዩ። ነዛ ኣልዒልናዮ ዘለና ዛዕባ መብርሂ ትህበና ምህርቲ ስነ ልቦና ሚለና ዓንዶም እያ። ንጋሻና ብስመይን ብስም ሰማዕትን ኣዝየ ዘመስግና። ንጋሻና እውን ብቴሌፎን ረኺብና ኢና መደብና ከነካይዶም። ክትከታተሉ ብኽብሪ ዝዕድም ኣዳላዊትን ኣቕራቢትን እዚ መደብ ዮዲት ፍጹሜ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። ሄሎ ሚለና። ሄሎ። ከመይ ቀኒኺ? እግዚኣብሔር ይመስገን። ከመይ ቀኒኺ ዮዲት? ጽቡቕ። ከመይ ኣሎ ስራሕ? ደሓን እዩ፣ ደሓን እዩ፣ ኣምላኽ ይመስገን። ጽቡቕ። ሚለና፣ መጀመርታ ፍቓደኛ ምዃንኪ ንህዝቢ መብርሂ ክትህቢ ፍቓደኛ ኾንኪ፣ ብቴሌፎን መብርሂ ክትህቢ ስለ ዝፈቐድክለይ ብስመይን ብስም ኩሎም ተኸታተልቲ እዛ መደብ ኣዝየ የመስግነኪ። የቐንየልና። ሕራይ፣ የቐንየለይ ኣነ እውን። ናይ ሎሚ ዛዕባና ከምዚ ክጠቕሶ ዝጸናሕኩ ሕሜታ እዩ ዝብል። ሕሜታ እንታይ ማለት እዩ ክንፍልም? ሕራይ፣ መጀመርያ ኣዝየ እየ ዘመስግነኩም። ክቡር ዝኾነ ምዕዳም ስለ ዝገበርኩምለይ። ብዛዕባ ሕሜታ ክዛረብ ተኾይነ፣ ሕሜታ ብፍላይ ከኣ ኣብ ሕብረተሰብና ኣዝዩ ግኑን ኮይኑ፣ ሓደ ናይ ምዝርራብ ዓይነት ምዝርራብ እዩ ማለት እዩ። ብዙሕ ዓይነት ናይ ምዝርራብ ኣገባብ ኣለና። ሕጂ ንሱ ከዓ ሓደ ዓይነት እዩ፣ ሓደ ርእሱ ዝኸኣለ እዩ ማለት እዩ። ስለዚ ሕሜት ክንብል ከለና እንታይ ማለት እዩ ክንብል ከለና፣ ብዛዕባ ሓደ ሰብ ወይ ከዓ ብዛዕባ ሓደ ነገር ምዝራብ ማለት እዩ። ስለዚ ብዛዕባ ሓደ ነገር ንዓኻ ዘይምልከት ክኸውን ይኽእል እዩ፣ ንዓኻ ዝጸሉ ከዓ ክኸውን ይኽእል እዩ ማለት እዩ። ስለዚ ብዛዕባ ሓደ ሰብ ክትዛረብ ከለኻ እቲ ሰብ እቲ ምሳኻ ብኣካል ዘየለ ከሎ ግና ንስኻ ብዛዕባ እቲ ሰብ እቲ ክትዛረብ ከለኻ ማለት እዩ። ጽቡቕ ክኸውን ይኽእል እዩ፣ ሕማቕ ከዓ ክኸውን ይኽእል እዩ ማለት እዩ። ስለዚ እዚ ንዓኻ ዝምልከት ክኸውን ይኽእል እዩ፣ ንዓኻ ዝምልከተካ ማለት እዩ፣ ወይ ከዓ ዝጸልወካ። ብዝያዳ ኣብ ዝበዝሐ ግዜ ግን ሕሜት ግን ነቲ ሰብ እቲ ዝምልከቶ ንሱ ንስኻ ኣብ ክንድኡ ኮይንካ ክትዘራረብ ከለኻ ማለት እዩ። ንዕኡ ኣብ ማእከል ኣእቲኻ ንዕኡ ኣርእስቲ ጌርካ ክትዘራረብ ከለኻ እዩ ማለት እዩ። ጽቡቕ። ስለዚ ብዛዕባ ሓደ ሰብ ኣልዒልካ ክትዛረብ ከለኻ ማለት እዩ። ወረን ሕሜታን ከ ፍልልይ ኣለዎ ዶ? ወይ ምትሕሓዝ ከ ኣለዎ ድዩ? ወረ እንታይ እዩ? ሕሜታ ከ እንታይ እዩ ማለት እዩ? እዋ፣ ሕጂ ወረ ክንብል ከለና ሓደ ዘይንጹር ወይ ከዓ ዝተጋነነ ሓበሬታ ክንብሎ ንኽእል ኢና ማለት እዩ። ንጹር ዘይኮነ ክንብል ከለና ሓቂ ድዩ ኣይኮነን ኣይረጋገጽን እዩ ማለት እዩ። ዘይተረጋገጸ ሓበሬታ እዩ ማለት እዩ። ስለዚ ካብ ሓደ ሰብ ናብ ሓደ ሰብ እናተሰጋገረ እዩ ዝኸይድ። ሕጂ ንኣብነት ኣነ ሓደ ነገር ንዓኺ ምስ ዝብለኪ ናትኪ ርድኢት ድዩ ናትኪ ድሌት ወይ ከዓ ዝተዓዘብክዮ ነገር እናወሰኽኪ ናብ ካልእ ሰብ ተመሓላልፊ ማለት እዩ። ስለዚ ሓቂ ክኸውን ይኽእል፣ እቲ ትዕዝብትኺ ሓቂ ክኸውን ይኽእል እዩ፣ ሓሶት ከዓ ክኸውን ይኽእል እዩ ማለት እዩ። ስለዚ ንስኺ ናብ ካልእ ሰብ ምስ ኣሕለፍክዮ ከዓ እቲ ሰብ ከዓ ከምኡ ማለት እዩ። ስለዚ እንዳወሳሰኽካ ዘይንጹር ዝኾነ ኤክስትራቫጋንት ዝኾነ ኢንፎርሜሽን እዩ ማለት እዩ። ስለዚ ወረ ኣዝዩ ግኑን እዩ ማለት እዩ። ውሱን ኣብ ሰባት ከዓ ውሱን ኣይኮነን። ክንድዚ ሰባት እዮም ክንድዚ ክትብል ኣይትኽእልን ኢኻ። መን ኢልዎ እውን ንጹር ኣይኮነን ማለት እዩ። መን እዩ በሃሊ፣ መን እዩ ከምዚ ኢሉ፣ መን እዩ ከምዚ ኢሉ በሃሊ ኣይኮነን። ናይ ብዙሓት ሰባት ርድኢት፣ ናይ ብዙሓት ሰባት ድሌት ትዕዝብቲ ክኸውን ይኽእል እዩ ኣብኡ ድፈስስ ማለት እዩ። ስለዚ እሱ እዩ ከዓ ዘይንጹር ዘብሎ። ሕሜታ ኸ ንጹር እዩ ማለት ድዩ? ሕሜታ ሕጂ ሓንሳብ ንጹር ክኸውን ይኽእል እዩ። ብዛዕባ ሓደ ሰብ፣ ብዛዕባ ሓደ ነገር ክንዛረብ ከለና ሕጂ ከተጋነን እውን ትኽእል ኢኻ እኮ። ዘይብሉ ሰብ ከምኡ ዓይነት ባህሪ ዘይብሉ ወይ ከዓ ከምኡ ዓይነት ዝኾነ ዓይነት ባህሪ ዘይብሉ ሲ ወሲኽካ እውን ክትዛረብ ትኽእል ኢኻ ማለት እዩ። ስለዚ ክልተ ሰብ ከም ምዃንካ መጠን እቲ ሓደ ሰብ ክዓግተካ ክእል ይኸውን። ክዓግተካ ክእል ማለት ከምዚ ይኮነን፣ ከምዚ ከምዚ ክብለካ ክእል ይኸውን። ነገር ግን ኣብ ክልተ ሰባት ወይ ከዓ ካብ ክልተ ንላዕሊ ስለ ዝኾነ ሕጹር እዩ ማለት እዩ። ሕሜት ሕጹር እዩ። ወረ ክንብል ከለና ግን ግኑን እዩ ማለት እዩ። ኣብ ሰባት፣ ኣብ ሕብረተሰብ ግኑን እዩ ማለት እዩ። ወይ ከዓ ኣብ ሓደ ዓዲ ክኸውን ይኽእል፣ ወይ ኣብ ሓደ ከተማ ክኸውን ይኽእል። እቲ ወረ ንብሎ ብጣዕሚ እዩ ዝጋዋሕ ማለት እዩ። ኣብ ሓፂር ግዜ ከዓ ናብ ኩሉ ህዝቢ ዝበፅሕ። ሕሜት ክንብል ከለና ግን ኣብ ውሑዳት ሰባት ኮይኑ፣ ብዛዕባ ሓደ ሰብ፣ ብዛዕባ ሓደ ነገር፣ ዝበዝሐ ግዜ ከማን ብዛዕባ ሰባት ንገብሮ እዩ እቲ ሕሜት ዝበሃል ማለት እዩ። ስለዚ ወረ ኸኣ ከም ዝበልክዮ መን ኣምጺዎ ኣይፍለጥን ኢሎሞ፣ ኢሎሞ፣ ኢሎሞ እያ እታ ዘረባ ማለት እዩ። ይበሃል ኣሎ ወይ ኢሎሞ። ኢሎሞ ኸኣ ቀንዲ ዘመዳ ወይ ቀረባ ንሓሶት ከኣ ይበሃል እዩ ብገለ ኣገላልጻ ማለት እዩ። እወ፣ እወ፣ እወ። ብጣዕሚ ዘይንጹር ዝኾነ ሓበሬታ ኩሉ ግዜ ሓቂ ድዩ ኣይኮነን ከይተፈለጠ ይዛረብ እሞ ሓደ ሰብ ከይረጋገጸ ዛረብ እሞ ይኸይድ። ብጣዕሚ እዩ ወረ፣ ብጣዕሚ እዩ ዝንቀሳቐስ። ዳርጋ ከም ብርሃን ከማን ክትብሎ ትኽእል ኢኻ። ብርሃን ኣብ ዝሓጸረ ግዜ እዩ ቀልጢፉ ፍጥነት ኣለዎ። ወረ ከዓ ከምኡ እዩ በቃ። ኣነ ክዛረብ ከለኹ ንጹር ይኹን ኣይንጹር ይኹን ብዘየገድስ ብጣዕሚ እዩ ዝጋዋሕ ማለት እዩ። እዎ፣ ጽቡቕ። ምስኣ እትኸይድ እውን ዕላል፣ ዕላልን ሕሜታን ከ ኣተኣሳሲርና ክንሪኦ ማለት እዩ። ዕላል ከ እንታይ እዩ? ምናልባት ዝበዝሕ ሰብ እዊ ከምዚ ከምዚ ኢና ብዛዕባ ክርስቶስ ከነዕልል ጸኒሕና ይብለካ። የዕሊሎም ዘይኮኑ ግን ሓምዮም እዮም። ሕጂ ዕላል ክንብል ከለና እንታይ እዩ? ምስ ሕሜታ ከ እንታይ እዩ ምትእስሳር ዘለዎ? ዕላልን ሕሜታን ፈሊና ክንሪኦ ማለት እዩ። ኣራይ፣ ዕላል ክንብል ከለና ብዛዕባ ሓደ ነገር ዝበዝሐ ግዜ ብዛዕባ ሓደ ነገር ኢኻ ትዕልል ማለት እዩ። ጉዳይ ክኸውን ይኽእል። Most of the time ከምዚ ዝበዝሐ ግዜ ብዛዕባ ሓደ ነገር ኣልዒልካ ኢኻ ትዛረብ ማለት እዩ። ብዛዕባ ሰብ ኣይኮነን። ሓሓንሳብ ከዓ ብዛዕባ ሰብ ከዓ ተልዕል ኢኻ። ዝተፈላለየ ኣርእስቲ፣ ዝተፈላለየ ጉዳያት እዩ ዘሎ ኣብ ዕላል ማለት እዩ። ሕጂ ሕሜት ክንብል ከለና ብዛዕባ ሓደ ሰብ ዝበዝሐ ነገሩ ኔጌቲቭ ማለት ኣሉታ እዩ። ብዛዕባ ኣሉታ ነገር እንዳልዓልካ ኢኻ ትዛረብ ማለት እዩ። ንዓኻ እውን ሕሜት ኣይጠቕመካን። ዕላል ግን ክጠቕመካ ይኽእል እዩ ማለት እዩ። ማለት ከምዚ ራሽናል ኮይንካ ወይ ከዓ ከምዚ እንታይ ክንብሎ ንኽእል ብትግርኛ፣ ከምዚ ምስቲ ኣይወገንካ ምስቲ ወገንካ ማእከል ኮይንካሲ ክትዛረብ ከለኻ ማለት እዩ። ስለዚ ብዛዕባ ጽቡቕ ነገር ናይቲ ሰብ እውን ኣልዒልካ እኳ ክትዛረብ ትኽእል ኢኻ። ሓንሳ ከምዚ እዩ ጽቡቕ ነገር ከምዚ ኣለዎ፣ ከምዚ ከምዚ ኣለዎ ኢልካሲ ካብኡ ክትመሃር ትኽእል ትኸውን ኢኻ። ስለዚ ዕላል ክንብል ከለና ኔጌቲቭ ክኸውን ይኽእል፣ ፖዚቲቭ ክኸውን ይኽእል። ዝበዝሐ ግዜ ግን ኣብ ሓደ ጉዳይ ዝተሓጽረ እዩ ማለት እዩ። ኣለኺ ዶ? ጽቡቕ፣ እወ፣ እወ። ምናልባት ኣብታ ናይ ሕሜታ ምልስ ኢልና ክንርኢ፣ ሕሜታ ጽቡቕ ጎንን ሕማቕ ጎንን ክህልዎ ይኽእል እዩ። ሕጂ እንታይ ንብል ኣለና? ብዛዕባ እቲ ሰብ ክትዛረብ ከለኻ እዩ። ጽቡቕ ጎኒ ናይቲ ሰብ፣ ጸጽቡቑ ክትዛረብ ከለኻ ዲና ሕሜታ ንብሎ ወይስ እቲ ሕማቑ? ምናልባት ኣነ ከም ዝርድአኒ ሕማቕ ነገር ናይቲ ሰብ ኣልዒልካ፣ እዚኣ እኳ ከምዚኣ ትገብር፣ እዚ እኳ ከምዚ እዩ ዝገብር ኢልካ ብዛዕባኦም ክትዛረብ እንተ ደኣ ውዒልካ እዩ ሕሜታ ኮይኑ ዝስምዐካ። ምኽንያቱ እቲ ጽቡቕ ነገር ኣብ ኣፎም ክድገም ዝከኣል ነገር እዩ፣ ኣብ ቅድሚኦም ክትብሎም ትኽእል ነገር እዩ። እቲ ሕማቕ ጎኖም ግን ብድሕሪኦም ኮንካ ኢኻ ትዛረቦ፣ ዝበዝሕ ግዜ ኣብ ቅድሚኦም ስለ ዘይንዛረቦ ማለት እዩ። እዚኤን ክንፈላልየን። እዋ፣ ሕጂ ሕሜታ ክንብል ከለና ኩሉ ግዜ ኣሉታዊ ነገር ኢልና ምሽ፣ ብዛዕባ ኣሉታዊ ወይ ከዓ ኣብቲ ቅድሚ ሰብ ክትገልጾ ዘይከኣልካ ነገር ብድሕሪኡ ትገልጾ ኣለኻ ማለት እዩ። ብዛዕባ ሓደ ሰብ ክትዛረብ ከለኻ ግን ኣብ ህዝብና ሕጂ ንኣብነት ብዛዕባ ኣወንታዊ ነገር ትዛረብ ውዒልካ፣ ነቲ ሰብ ምስ ትረኽቦ፣ ክንዝክረካ ኢና ውዒልና ኢኻ ትብሎ። ሕጂ እታ ምዝካር እንታይ ትኸውን ኣላ? ካብታ ሕሜት ግልል ትብል ኣላ ማለት እዩ። ሕጂ ሕሜት ኩሉ ግዜ እንታይ እያ? ኔጌቲቭ እያ ተመልክት። ምዝካር ግን ኣትሊስት ክንዝክረካ ውዒልና፣ ከምዚ ከምዚ ኢልና ክንዝክረካ ውዒልና እንድሕር ኢልካዮ ግን ከምዚ ፖዚቲቭ ናቱ፣ ኣወንታዊ ናቱ ከም ትዛረብ ዘለኻ እዩ ዘመልክት ማለት እዩ። ስለዚ እቲ ኣበሃህላ ሓሓንሳብ ሕሜት ኮይኑ ኔጌቲቭ ጥራይ እዩ፣ ከምዚ ኣሉታ ጥራይ፣ ሕማቕ ነገር ጥራይ። ምዝካር እንድሕር ኮይኑ ግን ኣሉታ ድዩ ኣወንታውን ስለ ዘይተነጸረልና ዝያዳ ግን ናበይ ትኸይድ ማለት እዩ? ናብ ኣወንታ እያ ትኸይድ ማለት እዩ። ስለዚ ዕላል ይኸውን ኣሎ ማለት እዩ። ዕላል ይኸውን ኣሎ ማለት እዩ። እዋ። ጽቡቕ። ምስአን ተኣሳሲራ ትኸይድ እውን እንታይ ኣሎ? ሓሶትን ሕሜታን ኣወዳዲርና እውን ክንርኢ ምትእስሳር ኣለዎ ድዩ? ምኽንያቱ ሓደ ሰብ ክሓሚ ከሎ፣ ነቲ ምስኡ ዘሎ መታን ክምስጦ ወይ እቲ ዝዛረቦ ዘሎ ዘረባ መታን ተገዲሱ ክሰምዖ እንዳወሰኸ፣ እንዳመለአ፣ ወላ ዘይነበረ ዘይተባህለ፣ ነታ ሓቂ ዝነበረት ወላ እንዳመለአ፣ እንዳወሰኸ እዩ ነቲ ዘረባ ዘቕርቦ ወይ እውን ክሓምዩ ዝውዕሉ ማለት እዩ። ስለዚ ሓሶትን ሕሜታን ከ ምትእስሳሩ ከመይ እዩ? እዋ፣ ሕጂ ሓሶትን ሕሜታን ከነረኣዮ ከለና ኩሉ ግዜ ስለምንታይ ኢኻ ትሓሚ ወይ ከዓ እቲ መበገሲኻስ እንታይ እዩ? ትሓሚ ከለኻ ንሓደ ሰብ ጎደሎ ክትረኽበሉ ምእንታን ገለ ኢልካ ኢኻ ትሓሚ። ስለዚ ኩሉ ግዜ እንታይ ኢኻ ትረኽበሉ? እቲ ኣሉታዊ ኣምፂኻ ተምፅኦ እሞ ሽዑ ትውስኸሉ ከዓ ንዕኡ ማለት እዩ። ናይ ግድን ክምቅረልካ እቲ ሕሜት ሓሶት ከዓ መካይድቲ ናቱ እዩ ማለት እዩ። ሕጂ ሓቂ ኣሎ ኢልና፣ ዝበዝሐ ግን ሓሶት እዩ ማለት እዩ። እቲ ሓሶት ዘብሎ ነገር ዘሎ ከዓ ንዓኻ ዘይምልከት ክንስኻ፣ ንስኻ ኣብኡ ክትኣቱ ከለኻ፣ ኣብቲ ናይቲ ሰብ ነገር ክትኣቱ ከለኻ፣ ኩሉ ግዜ እንታይ ኢኻ ትገብር? ንስኻ ሓቀኛ ምዃንካ እቲ ሰብ ከዓ ሕማቕ ከም ዘሎ ከተእምን ስለ ትደሊ ናይ ግድን ሓሶት ትውስኽ ማለት እዩ። ቁሩብ ተይሲ ሓሶት ኣለዋ ማለት እዩ። ስለዚ ሕሜትን ሓሶትን ተተሓሒዙ ክኸይድ ይኽእል እዩ ዝብል ኣረዳድኣ ኣለኒ ማለት እዩ። ብጣዕሚ ዝሳነ። ምኽንያቱ ኣብ ክትዛረብ ከለኻ ንስኻ ሓደ ሰብ ምስ ተዛረበስ እቲ ሓደ ከዓ ይምላእ እዩ ንዓ። ሓደ እንድሕር ኢሉስ ክልተ ከዓ። ሕጂ እታ ክልተ ሓቂ ድያ ሓሶት ኣይትፍለጥን እያ ማለት እዩ። ስለዚ ከምኣ እንዳበለት እንዳዓበየት እንዳዓበየት ትኸይድ እሞ ሓቅነት ካብ ሓቂ እንዳወፀ እንዳረሓቐ እንዳረሓቐ ናብ ሓሶት እንዳኣተወ ይኸይድ ማለት እዩ። ጽቡቕ። ስለዚ ቀንዲ ተኣሳሲሩ ወይ ተተሓሒዙ ዝኸይድ ነገር እዩ ማለት እዩ። እዋ። ሓደ ሰብ ስለምንታይ እዩ ዝሓሚ? እዋ። ስለምንታይ ኢኻ ትሓሚ እንድሕር ኢልክኒ፣ ሰባት ከም ምዃንና መጠን ናይ ሰብ ጉዳይ፣ ናይ ሰብ ነገር፣ ብዛዕባ ናይ ሰብ ይምልከተና እዩ ወይ ከዓ ብሓንሳብ ከም ንነብር ዘለና ኮሚኒቲ ወይ ከዓ ሓደ ሕብረተሰብ ክሳብ ዝኾንና ወይ ጎረባብቲ እንድሕር ኮይንካ ሲ እቲ ህይወትካ ዝተተሓሓዘ እዩ ማለት እዩ። እዋ። ስለዚ ካብኡ ዝብገስ ክኸውን ይኽእል እዩ። ካብቲ ናትካ ትዕዝብቲ ማለት እዩ። ዝተዓዘብካዮ ነገር ከምዚ ከምዚ ዝተዓዚብካ እሞ ሽዑ ናብ ሕሜት ከዓ ትኣቱ ማለት እዩ። ካብቲ ትዕዝብቲ ናይቲ ሰብ ማለት እዩ። እቲ ካልእ ከዓ ቅንኢ ክኸውን ይኽእል። ቅንኢ ከዓ ቀንዲ ናይ ምሕማይ ምኽንያት ክኸውን ይኽእል እዩ ማለት እዩ። ምኽንያቱ ቅንኢ ናብ ዘስዕቦ ነገር ኩሉ ግዜ ናብ ሕማቕ እዩ ዘስዕብ ማለት እዩ። ዝበዝሐ ግዜ ማለት እዩ። እዋ። ስለዚ ንሓደ ሰብ እንድሕር ቀኒእካሉ ሓደ ወይ ከዓ እንድሕር ተዓዊቱ ጽቡቕ ነገር ኣብ ሕብረተሰብ እንድሕር ገለ ነገር እንድሕር ረኺቡ ገለ ንስኻ ትቐንኣሉ እሞ ሽዑ ብዛዕባኡ ክትሓሚ ትጅምር ማለት እዩ። ወይ ከዓ ሕማቕ ወረ፣ ሕማቕ ዘረባታት ክትዛረብ ትጅምር ማለት እዩ። እቲ ካልእ ከዓ ንዓኻ ዘይዕግበካ ነገር ወይ ከዓ ዘይትኣምነሉ ነገር ኣብቲ ሰብ ምስ ትርኢ ናብ ሕሜት ከዓ ትዝምር። ኣነ ዘይኣምነሉ ነገር ከምዚ ንዓኻስ እዚስ ሕማቕ እዩ ትብሎ ወይ ከዓ እዚስ ኣይከውንን እዩ ትብሎ ነገራት ኣብቲ ሰብ ምስ ትሪኦ እዋ። እንታይ ይገብር ኣሎ ኢልካ ሽዑ ናብ ሕሜት ኢኻ ትኸይድ ማለት እዩ። ካልእ ከዓ ኢንፌሪየር ኮምፕሌክሲቲ ዝበሃል ኣሎ ወይ ከዓ ትሑትነት ንብሎ። ነብሰ ንስኻ ምትሓት። ነብሰ ምትሓት፣ እወ። ወይ ከዓ ናይ ነብስኻ ሲ ላክ ኦፍ ኮንፊደንስ፣ ኮንፊደንስ ነብስኻ ዘይተኣምና እንድሕር ኮይንካ፣ እዋ። ኣብ ምትእምማን እንድሕር ዘይብልካ ኣብ ቅድሚ ሰባት ክትዛረብ ወይ ከዓ ኣብቲ ቅድሚ እቲ ሰብ፣ እቲ በዓል ጉዳይ ሰብ ክትዛረብ ዘይትኽእል እንድሕር ኮይንካ፣ ብድሕሪኡ ኢኻ ኩሉ ግዜ ምስ ካልኦት ሰባት ኮይንካ እቲ ንዕኡ ክትብሎ ዝግባኣካ ምስ ካልኦት ኮይንካ ትዘራረበሉ ማለት እዩ። እቲ ካልእ ከዓ እቲ ቀንዲ ነገር ማለት እዩ ምስ ትብደል ከዓ፣ እቲ ሰብ ከዓ ምስ ዝብድለካ። ሕጂ እዋ። ንስኺ እንድሕር በዲልክኒ ንዓይ፣ ኣነ ንዓኺ ኮንኩን ዝዛረበኪ። ምስ ካልእ ሰብ ኮይነ ግን እንታይ ይገብር? ተሓንካ ተውፅእ ማለት እዩ። ከምዚ ንስኺ በዲልክኒ ክንስኺ ክንዲ ንስኺ ንዓኺ ዝዛረበኪ ሲ እዋ። ምስ ካልእ ሰብ ከምዚ ጌራትኒ፣ ከምዚ ጌራትኒ እንዳበልካ ንስኺ ከለኺ እቲ ጉዳይ ሲ ምስ ካልእ ሰብ ከዓ እዚ ኣዝዩ ግኑን እዩ ማለት እዩ ኣብ ሕብረተሰብና። ስለዚ ምስ ትብደል ኩሉ ግዜ ኣነ ተበዲለ ኢልካ ናብ ሕሜት ኢኻ ትኣቱ። ቀጥታ ናብ ሕሜት ኢኻ ትኣቱ ማለት እዩ። እዋ። እዚአን እተን ምኽንያታት ክኾና ይኽእላ እየን ማለት እዩ። ጽቡቕ። ምስዚአን ኣተኣሳሲርና ክንሪአን ሕጂ ተንኪፍክያ እውን ጸኒሕኪ ተራ ምብህሃል ኢና ክንትንክፍ ደልየ ዘለኹ ማለት እዩ። ምኽንያቱ ንሓደ ሰብ እቲ ስኻ ክትብሎ ዘለካ ነገር ክንዲ ንዕኡ የቕርቦ ከሎ፣ ንዕኡ ዝብጽሖ ከሎ እቲ ዘረባ ክንዲ ንዕኡ ትብሎ ምስ ካልእ ሰብ ኮንካ ከም ብሕሜታ መልክዕ ከተልዕሎ ከለኻ ንዕኡ ዋላ ሓንቲ ለውጢ የብሉን ማለት እዩ። ነቲ ሰብ ሓሚኻዮ ኢኻ ትተርፍ። ስለዚ እዋ። ተራ ምብህሃል ኣብ ሕብረተሰብና ከመይ ክኸውን ኣለዎ? ሕሜታ ንኽውገድ እውን ሓደ ኣማራጺ ወይ ሓደ ሜላ ስለ ዝኾነ ተራ ምብህሃል እስከ፣ ንምብህሃል ሲ እንታይ ኢልኪ ምተንተንክዮ ምስ ሕሜታ እንዳተኣሳሰርና ማለት እዩ? እዋ፣ ምብህሃል ወይ ከዓ ምዝርራብ ኣብ ሕብረተሰብ ኣዝዩ ኣዝዩ ዓብዪ ተራ እዩ ዘለዎ ማለት እዩ። ኣብ ሕብረተሰብ ጥራይ ዘይኮነስ ኣብ ውልቀ ሰባት ማለት እዩ። ሰኣን ምብህሃልካ፣ ሰኣን ምዝርራብካ ትኸስቦ ነገር ብዙሕ ነገር ኣሎ። እቲ ሰብ ዘይፈልጦ ነገር፣ ንዓኻ እውን ዝተሓብኣካ ነገር ብምንታይ ኢኻ ትፈልጦ ወይ ከዓ ብምንታይ ግሉፅ ዝኾነ እንድሕር ኢልና ብምዝርራብ እዩ። ስለዚ ከይተዘራረብካ ሓደ ነገር ክትፈትሕ ኣይትኽእልን ኢኻ። ከይተዘራረብካ ናትካ ሕማቕ ጎኒ ፅቡቅ ጎኒ ከዓ ክትፈልጥ ኣይትኽእልን ኢኻ። ሓደ ፀገም ከዓ ክትፈትሖ ኣይትኽእልን ኢኻ ማለት እዩ። ስለዚ ናበይ ኢኻ ትኣቱ? ምብህሃል እንድሕር ደየለ ናብ ሕሜት ኢኻ ትኣቱ ማለት እዩ። ስለዚ ነቲ ሰብ እቲ ብግሉፅ ወይ ከዓ ብኦፐን ብግሉፅ ነገር እንድሕር ደይትዛረቡ ኮንካ ናይ ግዴን ኢኻ ናብቲ ሓደ ናብ ዝንብሎ ዘለና ሕሜት ክትኣቱ ማለት እዩ። ስለዚ ሰኣን ምዝራብካ፣ ምዝርራብካ ትኸስሮ ነገር ኣሎ ማለት እዩ። ብፍላይ ከዓ ኣብ ሕብረተሰብ ማለት እዩ። ስለዚ እቲ ሰብ ጉዳይ ከሎ ምስ ካልእ ትዛረብ፣ ንዕኡ ምዝራብ ግን እቲ ዝበለፀ ነገር እዩ። ስለዚ ንዕኡ ተዛሪብካ ኢኻ ከዓ እቲ መፍትሒ ክተምፅኦ ትኽእል። ምስ ካልእ ሰብ ተዘራሪብካስ እንታይ እሞ እቲ ሰብ ደየለስ ንዕኡ ኣልዒልካ ከም ኣርእስቲ ክትዛረብሲ እዚ እውን ኣይዕውተካን እዩ ማለት እዩ። ስለዚ ንድሕሪት ክጎተካ እምበር ንቕድሚት ኣየሰጉመካን እዩ ማለት እዩ። ስለዚ እቲ ተራ ምብህሃል ኣብ ሕብረተሰብ ኣዝዩ ኣዝዩ እንዳዓበየ ክኸይድ ኣለዎ። ኣብ መንጎኻ ከዓ እቲ ምዝርራብ ከዓ እንታይ ደብእ ወይ ከዓ ምብህሃል ከዓ ነቲ ኣብ መንጎኻ ዘሎ ሓድነት እንዳኣትረሮ እንዳትረሮ እዩ ዝመፅእ ማለት እዩ። ስለዚ በዝሒ ባእሲ ድመፅእ ሕጂ እንድሕር ኢልና ዋላ ኣብ ሰብ ሓዳር ዋላ ኣብ ጎረባብቲ ኣብ ኩሉ መዳያት ዘለዉ ዋላ መንእሰያት ክኸውን ይኽእል እቲ ተራ ምብህሃል ስለ ዘየለ እዩ። ስለዚ ሰኣን ምብህሃልካ ሰኣን ምዝርራብካስ እቲ ናትካ ዝምድና ወይ ከዓ ምሕዝነት ዕርክነት ክፈርስ ይኽእል እዩ ማለት እዩ። ስለዚ ተራ ምብህሃል ኣዝዩ ኣዝዩ ኣገዳሲ እዩ ማለት እዩ። ፅቡቅ። ኣብ ዝበዝሕ ኣብ ሕብረተሰብና ክበሃል ትሰምዕ ኢኻ ደቂ ኣንስትዮ እየን ቀንዲ ሓመይቲ ይበሃል እዩ። ምናልባት ሕሜታ ፆታ ይፈሊ ድዩ? ከምዚ ዝጠቕሱ ዘለኹ ከዓ ሕሜታ ቀንዲ ኣብ ደቂ ኣንስትዮ ጥራይ ዝዛዘወ ወይ ጥራይ ድዩ ዘሎ? ሓቅነቱ ከመይ ይመስል? ንስኺ ብወገንክኸ ሕሜታ ኣብ ኩሉ ድዩ ዘሎ ወይሲ ኣብ ደቂ ኣንስትዮን ኣብ ፆታ ኣቲና ማለት እዩ ኣብ ምንታይ ይዛዙ ይኸውን? እዋ ሕጂ መፅናዕትታት ከም ዝሕብሮ ማለት እዩ ኣብ መዓልቲ ካብ ደቂ ኣንስትዮን ደቂ ተባዕትዮን ዝበዝሐ ዝዛረባ ደቂ ኣንስትዮ እየን ማለት እዩ። ደቂ ኣንስትዮ እየን ዝበዝሐ ኣብ መዓልቲ ቃላት ዘውፅኣ ማለት እዩ። ከምኡ ዝበለ ኣንቢበ ነይረ። መፅናዕትታት እውን ኣሎ። ዝበዝሓ ዝዛረባ ወይ ከዓ እቲ ናይ ምብህሃል ናይ ቋንቋ ቀልጢፈን ክበሃሃላ ዝኽእላ ደቂ ኣንስትዮ እየን። ምክንያቱ ናይ ምዝራብ ዓቕሚ ኣለና፣ ናይ ቀልጢፍካ ምሕራቕ፣ ኩሉ ኢሞሽን ናትካ ምውፃእ፣ ዝተፈላለየ ነገር ዋላ ደቂ ኣንስትዮ እውን ከም ሓደ ተነቀፍቲ ነገራት ገይረን እየን ዝቁፀራ ማለት እዩ። ስለዚ እቲ ምዝርራብ ቀልጢፈን ናይ ውሽጠን ዘሎ ነገር ናይ ምውፃእ ናይ ምብህሃል ኣለወን ማለት እዩ። ስለዚ ዝበዝሐ ኣብ ዓድና እንድሕር ርኢና ከዓ ኣነ እዚ ኢለ ከግምት ጥራይ እየ ዝኽእል ማለት እዩ። ምክንያቱ ዝተገበረ መፅናዕቲ ስለዘየለ ከምቲ ኣብ ሕብረተሰብና ንዕዘቦ ግን ኣብ ደቂ ኣንስትዮ ምበልኩ ኣነ ማለት እዩ፣ ብትዕዝብተይ ማለት እዩ። ስለዚ ደቂ ኣንስትዮ ኩሉ ግዜ ፍሉይ ርክብ ኣለና። ዋላ ኣብ ዝኾነ ነገር እንድሕር ርኢኺ ደቂ ኣንስትዮ ምስ ደቂ ኣንስትዮ ኣብ ዝኾነ ማለት ኣብ ሓደ ነገር እንድሕር ተራኺበን ቀልጢፈን ናይ ምስጣም ነገር ኣለወን ማለት እዩ። ደቂ ተባዕትዮ ስጠን ዝብሉ ደቂ ኣንስትዮ ግን ቀልጢፈን ናይ ምዝርራብ ነገር ኣለወን። ከምዚ ቀልጢፈንሲ ናብ ዘረባ ኣትየን ብዛዕባ ሓደ ነገር ክዛረባ ይኽእላ እየን ማለት እዩ። ስለዚ ንሰን ከዓ ከም ምዃነን ናይ ሓደ ስድራ ቤት ኣለይቲ ንሰን ሪስፖንስብል ስለ ዝኾና ንሰን ኣብ ገዛ ስለ ዘውዕላ ክኸውን ይኽእል ይኸውን። ደቂ ኣንስትዮ ግን ናይ ምሕማይ ባህሪ ኣለና ማለት እዩ። እዋ፣ ስለዚ ናብ ደቂ ኣንስትዮ እያ ሕጂ ደቂ ተባዕትዮ ከዓ ኣይሓሚን ማለት ኣይኮነን፣ ግና እቲ ብዝሒ ክትሪኦ ከለኻ ግን ናብ ደቂ ኣንስትዮ ዝዛዙ ኮይኑ ይስማዓና ኣነ ማለት እዩ። ዝተኻየደ መጽናዕቲ ግን የለን፣ ካብቲ ትዕዝብቲ ናተይ ማለት እዩ። ጽቡቕ። ሕሜታ ከም ባህሪ ዲና ንሪኦ? ምስ ምንታይ ኢና ንጽብጽቦ? ሓደ ሰብ እዚ ሓማይ እዩ፣ ይሓሚ እዩ ወይ ሰብ የልዕል እዩ እንዳበልና ንጽውዖ ሰብ ባህሪኡ ድዩ? ሕሜታ ባህሪ ድዩ? ብኸመይ ኢኻ ተማዕብሎ? እዋ፣ ሕሜታ ባህሪ እዩ ምበልክዎ ኣነ። ምኽንያቱ መግለጺ ናይ ሰብ ከም ምዃኑ መጠን፣ እዚ ሰብ እዚ ሓማይ እዩ እንድሕር ትብሎ ኣለኻስ፣ ኣብቲ ባህሪ ናቱ ኣትዩ ኣሎ ማለት እዩ። ስለዚ ክትሓሚ ከለኻ ከዓ መጀመርያ ከምዚ ትሓሚ ከም ዘለኻ ይርድኣካኒ። ከምዚ ጽቡቕ ነገር ኮይኑ ይስማዕካ እሞ ጥዑም ጥዑም እዩ ከዓ ዝጥዕመካ። ብዛዕባ ሰብ ክትዛረብ፣ ኣብ ናይ ሰብ ጉዳይ ክትኣቱ ጽቡቕ ስለ ዝመስለካ፣ ናትካ ጉዳይ ገዲፍካ ብዛዕባ ናይ ሰብ ክትዛረብ ከለኻ ጥዑም ጥዑም ይጥዕመካ እሞ ከመይ ጌርካ ትኣትዎ እውን ኣይትፈልጥ ኢኻ ማለት እዩ። ስለዚ ምስ ኣተኻዮ ግን በቃ እንዳዓበየ እንዳዓበየ እቲ ባህሪ፣ እቲ ሕሜት ኣብ ባህሪኻ እንዳሰረጸ እንዳሰረጸ ይኸይድ እሞ ኣብ ትኸዶ ነገር፣ ኣብ ትኸዶ ምስ ሰብ ትዘራረቦ ነገር ኩሉ ግዜ ንሰባት እንዳልዓልካ፣ ንሰባት እንዳዘከርካ፣ ኣሉታ ናቶም እንዳጠቐስካ ትዛረብ ማለት እዩ። ስለዚ እዚ ባህሪ እዩ ክብሎ ምኸኣልኩ ማለት እዩ። ሕሜት ባህሪ እዩ። ጽቡቕ። ኣብ መንጎ ቴሌፎናት እንዳሳተፍና ክንከይድ ኢና። ክቡራትን ክቡራንን ሰማዕትና፣ መደብ ትፈልጡ ዶ ኣብ ምክትታል ኢኹም ትርከቡ። ናይ ሎሚ ዛዕባና ከምዚ ትከታተልዎ ዘለኹም ሕሜታ ዝብል እዩ። ዝኾነ ሕቶ ወይ እውን ርእይቶ ምስ ዝህልወኩም ብቁጽሪ ቴሌፎንና 126733 እናደወልኩም ክትሳተፉ ትኽእሉ ኢኹም። እታ ካልኣይቲ ቴሌፎንና ሒዝናያ ስለ ዘለና ናብዛ ዝሕብረኩም ዘለኹ 126733 እናደወልኩም ክትሳተፉ ዕድሜና እዩ። ክሳብ ቴሌፎናት ዝመጸና ሕቶታትና ክንቅጽል ኢና። ክንሓሚ ዝድርኹና ነገራት ኣለዉ ዶ? ምናልባት ከም ስራሕ ዘይምህላው፣ ካልእን ክጽብጸብ ይኽእል እዩ። ምናልባት ቡን እውን ንባዕላ ግዜ ትወስድ እያ፣ ኮፍ ስለ ትብል ሰብ እንዳልዓልካ ኢኻ ከተዕልል ትውዕል እሞ ቡን እውን ናይ ሕሜታ ቦታ እያ ወይ ንሕሜታ ትፈጥር ነገር እያ ክትበሃል እውን ትሰምዕ ኢኻ እሞ እዚኤን ኣተኣሳሲርና ክንርኢ። ሕራይ፣ ንኽትሓሚ ዝድርኹኻ ወይ ከዓ ምቹእ ኩነታት ከምዚ ኢና ንብል ዘለና። ሕጂ ሓደ ካብኡ ቴሌፎን ኣለና ሚለና፣ ክንመለሳ ዶ እዛ ሕቶ? ሕራይ፣ ሕራይ። ሄሎ። ሄሎ የዲት። ሰላም። ጉዕሽ ኣስፋ። ሰላም ኣቶ ጉዕሽ። ደሓን ዶ ውዒልኩም? ከመይ ቀኒኹም? መስገኖ። ኣነ ቁሩብ ከም ተወሳኺ እንድየ መብርሂ ክህብ ደልየ። ጽቡቕ። ደቂ ሰባት ኣብ ሰለስተ ይከፋፈሉ። ቀዳማይ እቶም ታሕተዎት ደረጃ ምዕባለ ዘይብሎም ኣብ ሒመታን ኣብ ተባህለን ተገብረን ዝዋፈሩ። እዋ። ናይ ካልእ እዝኒ ይብሎምን። ካልኣይ ደረጃ ኸኣ ብገዛእ ሃገሮም ናይ ጉዳይ ሃገሮም ዝፈልጡ ሬድዮ ገለ ዝከታተሉ። ሳልሳይ ናይ ሃገሮም ይኹን ናይ ዓለም ደረጃ ዓለም ዝመራመሩን ዝሰምዑን። ሕጂ እቶም ኣብ ሒመታ ዝዋፈሩ ሰባት ድሑር ዝኾነ ደረጃ ምዕባለ እዩ ዘለዎም። ተባህለ ተገብረ ክብሉ ዓብዪ ሕማም ዝኾኖም ሰባት እዮም። ስለዚ ከምዚ እቲ ደረጃ ኣፈላልያ ናይ ደቂ ሰባት ክብል እየ ደልየ። የቐንየልና ኣቶ ጉዕሽ፣ ነመስግነኩም። ገንዘብኩም። ሕራይ ሚለና፣ ጽብቕቲ ሓሳብ እያ ኣብ ናይ ኣቶ ጉዕሽ ትምልእ እያ ነገር ተላ። እወ፣ እወ፣ ናብ ትዕዝብቲ ዝተመርኮሰ እንዲዩ ክኸውን ዝኽእል። ሰባት ይፈላለዩ እዮም። እቲ ናትካ ባህሪ እዩ ከዓ ዝውስነካ። እወ። ስለዚ ሓመይቲ ሰባት ኣለዉ፣ ዘይሓምዩ ሰባት ከ ኣለዉ ማለት እዩ። ስለዚ ገለገለ ሰባት ኣለዉ ብዛዕባ ሓደ ሰብ ጽቡቕ ነገር ጥራይ ክፈልጡ ዝደልዩ ወይ ከዓ ንሰባት ክነግሩ ጥራይ ዝደልዩ ማለት እዩ። እወ። ስለዚ እቲ ሕማቕ ነገር ኣብ ውሽጦም ገይሮም ጽቡቕ ነገር ጥራይ ዘውፅኡ ኣለዉ ገገሊኦም ሰባት ማለት እዩ። እወ። ነቲ ሰብ ዝከላኸልሉ ማለት እዩ። ገለገለ ሰባት ከዓ እቲ ጽቡቕ ነገር ኣብ ውሽጦም ከሎ እቲ ሕማቕ ነገር ኣውፂኦም እቲ ጽቡቕ ነገር ክፍለጥ ስለ ዘይደልዩ እቲ ሕማቕ ነገር ጥራይ ኣውፂኦም እንዳወሳስኹ ይዛረቡ። ስለዚ ከምዚ ዓይነት ክውስኸሉ ማለት እዩ። እወ፣ ጽቡቕ ኣሎ። እወ። ጽቡቕ። ሕራይ፣ ቴሌፎናት ክንሕብር እሞ ናብታ ኣልዒልናያ ዝጸናሕና ሕቶ ክንምለስ ኢና። ክቡራትን ክቡራን ሰማዕትና፣ መደብ ትፈልጡ ዶ ኣብ ምክትታል ኢኹም እትርከቡ። ናይ ሎሚ ዛዕባና ሕሜታ ዝብል እዩ። ነዚ ኣልዒልናዮ ዘለና ዛዕባ መብርሂ ትህበና ዘላ ምህርቲ ስነ ልቦና ሚለና ዓንዶም እያ። ዝኾነ ሕቶ ወይ እውን ርእይቶ ምስ ዝህልወኩም ብቁጽሪ ቴሌፎንና 126733 እናደወልኩም ክትሳተፉ ትኽእሉ ኢኹም። ሚለና፣ ቴሌፎን ኣለና። ሄሎ። ሄሎ። ሰላም። ሬድዮ ላጣእኻ ኣጥፋእያ። እንታይ ክንደልየ መስለኪ? ሓራይ፣ መን ክብል? ሕሜታ ብሕልፊ ኣባና። ሬድዮ ኣላ መስለኒ ኣብ ጥቓኻ፣ ኣጥፋእያ ወይ ካብኣ ርሓቕ ክንሰማማዕ። ሓራይ። መን ክብል? ኣጥፊአ ኣለኹ። ሓራይ፣ መን ክብል? ወልደንኪኤል ይበሃል። ሓራይ። ሕሜታሲ ብሕልፊ ኣብ ሃገርና ብዙሕ እዩ። ዘይተሰምዐ፣ ዘይተረኣየ፣ ዘይታሽሙ ይዝረብ። ነዚ ነገር እዚ ንክተርፍ ግን እንታይ ምግባር ይሓይሽ? ወይ ንህዝብስ እንታይ ነገር ከተበልካዮ ክገድፎ ዝኽእል? ምኽንያቱ ሕሜታ ኣብ ሃገርና ካብ ዝኸውን ዓመታት እዩ ወሲዱ። ዓመታት፣ ዓመታት። ሕጂ ነዚ ነገር እዚ ንህዝብስ ብኸመይ ዓይነት ትምህርቲ እንተማሃርካ ይሓይሽ ንሕሜታ ንክገድፍ? ጽቡቕ፣ ጽቡቕ። እዚኣ እያ ክብል ደልየ። ሓራይ፣ ነመስግነካ፣ የቐንየልና። ገንዘብ። ሓራይ ሚለና፣ ናብ ናይ ወልደንኪኤል ክንከይድና ክሳብ ቴሌፎን ዝመጸና። ሕሜታ ኣብ ሃገርና ብብዝሒ ኣሎ ይብለና ኣሎ። ሕሜታ ክተርፍ እንታይ ተተገብረ ይሓይሽ? ወይ ነቲ ህዝቢ ብምንታይ ኢኻ ክትምህሮ ዘለካ፣ ወይ እንታይ ኢኻ ክተፍልጦ ዘለካ ይብለና ኣሎ። ሕሜታ ኣብ ሃገርና ኣዝዩ እንዳገነነ እንዳገነነ እዩ ዝመጽእ ዘሎ። ምኽንያቱ ከዓ እቲ ናህና ኣነባብራ ስለ ዝኾነ ማለት እዩ። ስጡም ስለ ዝኾነ እቲ ኣነባብራና፣ ንሱ እውን ናብ ሕሜታ ኣድሂብና ክኸውን ይኽእል እዩ ዝብል ኣረዳድኣ ኣለኒ ኣነ ማለት እዩ። ካልእ ግን እቲ ቀንዲ ነገር ግን እቲ ዘይምብህሃል ክንብሎ ጸኒሕና፣ ምሽፍፋን፣ ዝተፈላለየ ነገር ክኸውን ይኽእል። እቲ ቀንዲ ግን እቲ ግሉጽ ዘይምዃን ማለት እዩ። ግሉጽ ዘይምዃንካ ናብ ምንታይ እዩ ደስዕበልካ እንድሕር ኢልክኒ፣ ናብ ሕሜታ እዩ። ኣብ ቅድሚ እቲ ሰብ እንድሕር ልብኻ ከፊትካ እንድሕር ዘይተዘራሪብካሲ ብድሕሪት ትዛረብ ኣለኻ ማለት እዩ። ስለዚ እዚ ኸዓ ክንጠቕሶ ጸኒሕና። ስለዚ እንታይ ክግበር ይኽእል? እቲ ርእሰ ተኣማንነት ዘይምህላው ክንብል ጸኒሕና፣ ቅንኢ ክኸውን ይኽእል። ባህሪ ከም ምዃኑ መጠን፣ ባህሪ ንክትቅይሮ ከቢድ እዩ፣ ከተመሓይሾ ግን ትኽእል ኢኻ ማለት እዩ። ስለዚ ከም ሃገር፣ ብሃገር መጠን ክዛረብ እንድሕር ኮይነ፣ እቲ ናህና ተራ ምብህሃልና ኣዝዩ እንዳዛየደ እንዳዛየደ ክመጽእ ኣለዎ ማለት እዩ። እቲ ናቱ ኣሉታ ጎንታት ከዓ ክንፈልጦ ኣለና ማለት እዩ። ናይ ሕሜት ኣሉታ ጎንታት እንታይ እዩ? እንታይ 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 እዩ እሞ እንታይ ከስዕበልና ከንዓና ይኽእል ማለት እዩ። ነቲ ሰብ ዝሕመ ዘሎ ከ እንታይ ከስዕበሉ ይኽእል? እዚ እውን ኣዝዩ ኣገዳሲ ኣርእስቲ እዩ። እቲ ዝሕመ ዘሎ ሰብ እውን ጽቡቕ ኣይስምዖን። ተሓሚኻ ጽቡቕ ዝስምዖ ሰብ የለን ይብል መቸም ኣነ። ስለዚ ንዕኡ እውን ኣብቲ ናቱ ኣእምራዊ ዝንባለ እውን ዘይምርግዛእ እውን ከምፅኣሉ ይኽእል እዩ ማለት እዩ። ናብ ዝተፈላለየ ሕማቕ ነገር እውን ከድህበሉ ይኽእል። ስለምንታይ እንድሕር ኣብ ቅድሚኡ ግሉፅ ኮይንካ ትዛረብ፣ ብድሕሪኡ እንድሕር ትዛረብ ኣለኻ፣ እዚ ሓደገኛ እዩ ነቲ ሰብ ማለት እዩ። ስለዚ እቲ ተራ ምብህሃል ክንብሎ ፀኒሕና፣ ንሱ ኣዝዩ ኣዝዩ እናሓየለ እናሓየለ ክመፅእ ኣለዎ ማለት እዩ ኣብ መንጎ ሕብረተሰብና። ፅቡቕ። ሓደ ቴሌፎን ኣለና። ሄሎ። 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 ሰላም ሰላም፣ ኤዲት። ሰላም፣ ከመይ ውዕልካ? እግዚኣብሔር ይመስገን። መን ክብል? መምህር መብራህቱ፣ መምህር መብራህቱ። ሕራይ መምህር፣ ከመይ ቀኒኹም? መጀመርታ የዲት፣ እዛ መደብ ንምምዕባል ትገብርዮ ዘለኺ ዘይሕለል ኣበርክቶ፣ ናይ ብሓቂ ብስም ኩሎም ተኸታተልቲ እዛ መደብ እዚኣ፣ ካልኣይ ንዓኺ ንጋዜጠኛ ከመስግነኪ ይፈቱ ማለት እዩ። የቐንየለይ፣ የመስግነካ። ብምቕጻል ሚለና ዓንዶም ቅድሚ ሕጂ ኣብ ናይ ፊልማት ሃገርና ኣምጺእካያ ነርኪ፣ ብጣዕሚ ብስልቲ ገላጺት ንፍዕቲ መንእሰይ እያ፣ ብጣዕሚ ንሚለና ከዓ ብጣዕሚ እየ ዘመስግና ማለት እዩ። የቐንየለይ፣ ኣዝየ እየ ዘመስግነካ። ሕጂ እንታይ ክብል ደልየ፣ ኣብ መጽሓፍ ቅዱስ ጥበበኛ ሰሎሞን እንታይ ኢሉ መስለኪ? ዘረባ ሓማይ ከም ጥዑም ኩላሶ እንጀራ እዩ፣ እቲ ዝሰምዖ ከዓ ተሓጒሱ ይውሕጦ ኢልዎ። ሕጂ ልክዕ ከምዚ ጥዑም ኩላሶ እንጀራ ጥዒሙካ ትበልዖ፣ ከምኡ እዩ ሕሜታ። እቲ ዝሰምዖ ከዓ ጥዑም ጥዑም ስለ ዝሰምዖ፣ ጥዕመት ተሓጒሱ ይውሕጠሎ ማለት እዩ። እዋ። ሕጂ እንታይ ክብል ደልየ ሚለና፣ ኣንተ በይ እንታይ ኢልኪ ነርኪ፣ ሕሜታስ ከም ባህሪ እየ ዝወስዶ ኢልኪ ነርኪ። እዋ። ኣነ ግን ካብ ባህሪ ፍልይ ብዝበለስ ከምዚ ልምዲ ኮይኑ ይስምዓኒ። ባህሪ፣ ምኽንያቱ እንታይ እዩ? ቁኑዕ ኳንካ ኢኻ ትፍጠር። ኣብ እቲ መን ምዃንካ ክፈልጠካ ብስሰን ከም ትኸይድ ንገረኒ ዝብል ግን ኣብ ገለ ገለ ከባቢ ምስ ኣዕሩኽትኻ ገለ ትኸይድ እሞ፣ ከምኡ ዓይነት ልምዲ ዘለዎም ሰባት ትረክብ። ድሕሪኡስ ኣነ ከምዚ ብባህሪ ንረኽቦ ነገር ዘይኮነስ ብምልምማድ ናይቲ ኣብ ከባቢኻ ዘሎ ሕብረተሰብ ዝመጽእ ነገር ኮይኑ ይስምዓኒ። መጀመርያ እዛ ናይ ሕሜታ ማለት እዩ። እዋ። እዋ። ካልኣይ ግን ሓንቲ ሕቶ ክሓተኪ ደልየ፣ እንታይ እያ ንሳ? ብኣሞይ ኣብ ክትዕንማ ቀሪባ ነይራ። እዋ። እንታይ እያ ትብል? ሕሜታሲ ንሓማይ ድዩ ዝኸፍኦ ወይስ ነቲ ተሓማይ እያ ትብል እሞ፣ እስከ ከም ናይ ስነ ልቦና ንመን እዩ ቀንዲ ዝኸፍኦ? እቲ ሕሜታስ ሓማይ ድዩ ቀንዲ ዝኸፍኦ ወይስ እቲ ተሓማይ እዩ? ነየናይ እዩ ቀንዲ ተጽዕኖ ዘለዎ ክብል ደልየ ማለት እዩ። ኣራይ። የቐንየልና፣ ነመስግነካ መምህር መብራህቱ። ኣራይ፣ ኣራይ። ኣራይ። ኣራይ፣ ጽቡቓት ሓሳቤን። ምናልባት እቲኣ ልምዲ ዝብላ ዘሎ ባህሪ ክኸውን ይኽእል እዩ ኢልኪ ነይርኪ እንዲ ዝብለና ዘሎ። እዋ። ልምዲ ምስ ተደጋገመ ባህሪኻ እዩ ዝኸውን፣ ከም ባህሪ ሒዝካዮ ኢኻ ትጓዓዝ እሞ፣ እዋ። እዚኣ እሞ ክትምልስሉ፣ ብድሕሪኣ እውን እዛ ሓቲትና ዘሎ ሕሜታ ንመን እዩ ተጽዕኖ ዝኾኖ ወይ ንመን እዩ ዝኸፍኦ ይብለና ኣሎ። ነቲ ዝሓመ ድዩ ወይስ ነቲ ተሓማይ እዩ ዝብለና ዘሎ? እዋ። ጽቡቕ። ሕጂ እታ ልምዲ ዝበላ ሓቁ ኣሎ፣ ጽቡቕ ኣሎ። ምኽንያቱ ሓደ ኣብ ነገር ኣብ ባህሪኻ ከተእትዎ ተኾይንካ መጀመርያ ክትለምዶ ኣለካ። እዋ። ተላማሚድካ ኢኻ፣ ምስ ለመድካዮ፣ ንኣብነት ሕጂ፣ ዝኾነ ወልፊ ንበል፣ ናይ ሽጋራ ወልፊ ንበል። እዋ። ሓንቲ መዓልቲ ቀልጢፍካ ናብ ወልፊ ትኣቱን ኢኻ። መጀመርያ እንታይ ክትገብር ኣለካ? ነታ ሽጋራ ኣተሓሕዛኣ ገለመለ ኢኻ ትለማመድ ማለት እዩ። ከመይ ጌርካ ትሰቲ ገለመለ። ሽዑ እንታይ ትኸውን? ቀስ ኢልካ ቀስ ብቐስ እንዳበልካ እንዳኣተኻ እንዳኣተኻ ናበይ ትኣቱ ማለት እዩ? ናብቲ ወልፊ ክትወጾ ዘይትኽእል ነገር ትኣቱ ማለት እዩ። ሕሜት ከዓ ከምኡ እዩ። መጀመርያ ትለምዶ ኢኻ። እዋ። ካብ መን ኢኻ ትለምዶ ከዓ? ካብቲ ምሳኻ ዘሎ ሰብ ማለት እዩ። ካብቲ ኣብ ከባቢኻ ዘሎ ሰብ ሓማይ እንድሕር ኮይኑ እቲ ሰብሲ፣ ትለምዶ እሞ ሽዑ እንታይ ትኸውን? ኣብ ባህሪኻ በቃ ይሰጥም ማለት እዩ። ሕጂ እቲ ባህሪ ነምፅኦ ዘለና ከዓ ካብ ምንታይ? ካብ ምልምማድ እዩ ማለት እዩ። እቲ ምልምማድ ምስ በዝሐ ናብ ምንታይ ይኣቱ? ናብቲ ባህሪኻ ይኣቱ እሞ ሽዑ ከቢድ ይኸውን ንኸተውፅኦ ማለት እዩ። ከምታ ምስታ ናይ ወልፊ ናይ ሽጋራ ነተሓሕዛ ንኽእል ኢና። እዋ። እዛ ናይ ክትዕ ኑማ ዝበላ ከዓ እቲ ሕሜት ንሓማይ ድዩ ዝኸፍኦ ዋላ ነቲ ዝሕመ ዘሎ ሰብ? ንክልቲኦም እዩ ዝኸፍኦ ምበልኩ ማለተይ፣ ብዝያዳ ግን እቲ ዝሕመ ዘሎ ሰብ ማለት እዩ። ምኽንያቱ ከመይ እዩ ዝስምዖ እቲ ዝሕመ ሰብ? ጽቡቕ ኣይስምዖን እዩ። ክንብል ጸኒሕና ሕማቕ እዩ ዝስምዖ። ምኽንያቱ፣ ንሱ ዘይፈልጦ ዝነበረ ኣብቶም ሰባት ዘሕደሮ ሕማቕ ነገር እዩ ንዕኡ ዝግለጸሉ ዘሎ ማለት እዩ። እዋ። ስለዚ እዋ ስለምንታይ ደኣ ኣብ ቅድመይ ዘይነግሩኒ? እንታይ ኮይነ ደኣ ኣለይ ኣነ እዩ ክብል ማለት እዩ። ስለዚ እቲ ሕማቕ ባህሪ ናቱ እውን ኣብቲ ሕሜታ ስለ ዝወጽእ ዘሎ ከዓ እንታይ ክገብሮ ክፍትን እዩ ማለት እዩ። ሕማቕ ነገር ኣለኒ ኢሉ ካብቶም ሰባት ክፍለ ክጅምር እዩ እሞ፣ ደሓር ቀስ ብቐስ እንታይ እንዳኾነ መጽእ ማለት እዩ። ናብ ጭንቀት እውን የድህብ እዩ ሕሜታ። ካብ ምሒር፣ እቲ ናትካ ኔጌቲቭ ምስማዕ፣ እቲ ጽቡቕ ነገር ኣብ ሕሜታ ኢልና እቲ ኣሉታዊ ነገር ጥራይ ኢና ንዛረብ ኢልና ምሽ? ስለዚ ናይቲ ሰብ ኣሉታ፣ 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 ኣሉታ ምስ ተደመረ እንታይ ክመጽእ? ነቲ ሰብ እውን ንታሕቲ እዩ ከውርዶ እምበር ንላዕሊ ኣየደይቦን እዩ ማለት እዩ። ስለዚ፣ ነቲ ሰብ እዩ ድሃስዮ፣ ነቲ ዝሕመ ዘሎ ሰብ። ብፍላይ ከዓ እንድሕር እንዳሓመኻ እንድሕር ረኺብካ ማለት እዩ። ኩሉ ነገር እንድሕር ሰሚዕካሲ ነቲ ዝሕመ ዘሎ፣ እቲ ዝሓሚ ዘሎ ከዓ፣ ወላ ሓንቲ ንሱ ሓሚዩ ኣሎ፣ ብዛዕባ እቲ ሰብ ተዛሪቡ ኣሎ፣ ንዑ ወላ ሓደ ነገር ኣይኮነን ማለት እዩ። ናብ መን እዩ ዝድርብዮ ዘሎ? ናብቲ ተሓማይ እዩ ድድርብዮ ዘሎ እቲ ነገር። እዋ፣ እዋ። ስለዚ ብሓፈሻ እቲ ሕሜታ ንዑ ነቲ ዝሓሚ ዘሎ እውን ግዜኡ እንድዩ ዘጥፍእ ዘሎ። ብዝያዳ ግን ኣብቲ ኣእምራዊ ቅሳነት፣ ቅሳነት ነቲ ዝሕመ ዘሎ ማለት እዩ። ቅሳነት ኣይረክብን እቲ ዝሕመ ዘሎ ምበልኩ ኣነ ከም ኢለና ማለት እዩ። ጽቡቕ። ቴሌፎናት ይድወል ኣሎ። ገለ ቴሌፎናት ክንቅበል እሞ ሕቶታትና ክንቅጽል ኢና። ክቡራትን ክቡራን ሰማዕትና፣ መደብ ትፈልጡ ዶ ኣብ ምክትታል ኢኹም ትርከቡ ዘለኹም። ናይ ሎሚ ዛዕባና ሕሜታ ዝብል እዩ። ነዛ ኣልዒልናዮ ዘለና ዛዕባ መብርሂ ትህበና ዘላ ምህርቲ ስነ ልቦና ሚለና ዓንዶም እያ። ኣብዛ ኣልዒልናዮ ዘለና ዛዕባ ዝኾነ ሕቶ ወይ እውን ርእይቶ ምስ ዝህልወኩም ብቁጽሪ ቴሌፎንና 126733 እናደወልኩም ክትሳተፉ ትኽእሉ ኢኹም። ሕራይ ሚለና፣ ክሳብ ቴሌፎን ዝመጸና ናብታ ኣልዒልናያ ዝነበርና ሕቶ ክንምለስ ኢና። ክንሓሚ ዝድርኹና ነገራት ኣለዉ ዶ ኢና ኢልና። እወ፣ ክንሓሚ ዝድርኹና ነገራት ኣለዉ ማለት እዩ። ማለተይሲ ምቹእ ኩነታት ዝፈጥሩልና፣ ንኣብነት ከም ቡን ክትጠቕስዮ ጸኒሕኪ። ቡን ብፍላይ ከዓ ኣብዚ ናይ ውሸባ ግዜ ብዙሕ ነገር ምሂራትና እያ ማለት እዩ። ኮፍ ኢልካ ብዛዕባ ነገር ትዛረብ፣ ብዛዕባ ሓደ ሰብ ትዛረብ፣ ትሓሚ፣ ቀንዲ ናይ ሕሜት ኮይና እያ ትጥቀስ ማለት እዩ ቡን። ሕጂ ቡን ከዓ ባህልና እዩ ማለተይ፣ ክጠፍእ የብሉን። ግና እንታይ ትዛረብ ከዓ ትፈልጥ ኣለካ ኩሉ ግዜ ማለት እዩ። ብዛዕባ ምንታይ ኢኻ ትዛረብ? ምክንያቱ ነቲ ኣርእስቲ ናብ ካልእ ክትልውጦ ትኽእል ኢኻ። ሓሚ ጸኒሕካ ናብ ካልእ ጽቡቕ ነገር ክትልውጦ ትኽእል ኢኻ። ስለዚ ኩሉ ሰብ ንቡን ከም ናይ ሕሜት ካብ ዝድርኹ ነገራት እዩ ዝቆጽራ። ቡን ከከም ኣረዳድኣኻ እዩ ማለት እዩ። እንታይ ኢኻ ትዛረብሲ ናይቲ ሰብ ብዙሕ ነገር ኢኻ ትምሃር። ምክንያቱ ቡን እንድሕር ፈሊሓ ናይ ግደን ኢኻ ክትዘራረብ ማለት እዩ። ኣብቲ ምዝርራብ ከዓ ንስኻ ትቐስሞ ብዙሕ ነገር ኣሎ። ካብ ሰባት ትመሃሮ ብዙሕ ነገር ኣሎ። ከምዚ ክንብሎ ጸናሕና ሕሜት ከዓ ኣሎ። ስለዚ ንስኻ እንታይ ኣርእስቲ ተጠቂምካ ኢኻ ትዛረብ እቲ ቀንዲ ነገር ማለት እዩ። ምክንያቱ ንስኻ ስለ ዝኾንካ እቲ ቀንዲ ምኽንያት፣ ንስኻ ስለ ዝኾንካ እቲ ቀንዲ ትሓሚ ዲኻ፣ ጽቡቕ ዘረባ ዲኻ ክትዛረብ፣ ብዛዕባ ሓደ ነገር ኣልዒልካ ዲኻ ክትበሃሃል፣ ንዓኻ ዝጠቅም ነገር ከተዕልል ዲኻ፣ ጽቡቕ ነገር ዲኻ ክትዛረብ፣ ዝጠቕመካ ድዩ ዝጎድኣካሲ ንስኻ ኢኻ ትፈልጦ። ስለዚ ሓሓንሳብ ንነገራት ካብ ምልጋብ ወይ ከዓ ንነገራት እዚ መበገሲ እዩ ካብ ምባልሲ ንነብስኻ ምፍታሽ እቲ ኣገዳሲ ነገር ኮይኑ ይስምዓኒ ኣነ ማለት እዩ። ስለዚ ብዙሕ መበገሲ ክኸውን ይኽእል እዩ፣ ግና ቀንዲ እቲ መበገሲኡ እቲ ሰብ ማለት እዩ። ኣብ ቡን ሕሜት ኣሎ፣ ብዙሕ ነገር ጽቡቕ ነገር ከዓ ኣሎ ማለት እዩ። ስለዚ ከም መሕለፊ ግዜ እውን ትውሰድ እያ ቡን። ግን ኣብኡ ኮፍ ኢልካስ እንታይ ኢኻ፣ ቡን እናሰተኻስ እንታይ ኢኻ ተዕልል? ነቲ ናትካ ዕላል ከዓ ባዕልኻ ኢኻ ትመርሖ ማለት እዩ። እቶም ሰባት ኢኻ ትመርሖ። እንድሕር ናብ ሕሜት ገጻ ትኸይድ ኣላ ኮይና ናብ ካልእ ገጽ ተብላ ማለት እዩ። ከምኡ እምበልኩ። ምናልባት ስራሕ ዘይምህላው እውን ኣብ ሓደ ጎደና ኮፍ ኢልካ እንተ ደኣ ትውዕል ኮንካ፣ መንእሰያት ምስ ተኣከቡ ከዓ እቲ ስራሕ ዘይምህላው እንተ ደኣ ዘይሰርሑ ኮይኖም፣ ኣብ ጎደና ዝውዕሉ ኮይኖም እውን ንሕሜታ ዝድርኽ ባይታ ፈጢሮም ኣለዉ ማለት እዩ። እወ፣ እወ፣ እወ። ስራሕ ዘይምህላው ኩሉ ግዜ እቲ ኣእምሮኻ እንድዩ ዝሕዞ። እንድሕር ስራሕ ትሰርሕ ኮይንካ ኣእምሮኻ እዩ ዝተሓዝ ማለት እዩ። በቲ ስራሕ እዩ ዝተሓዝ። ስለዚ ንሕሜት ዕድል ኣይትህቦን ኢኻ ዝበዝሐ ግዜ ማለት እዩ። እንድሕር ትሰርሕ ኮይንካ እንታይ ትገብር ኣለኻ ስለ ትፈልጥ፣ ኣብቲ ስራሕካ ጥራይ ስለ ትጸቅጥ ኣብቲ ሕሜት ብዙሕ ኣይተድህብን ኢኻ ማለት እዩ። ሓንሳብ ከዓ እንዳሰራሕካ ከዓ ጎኒ ጎኒ ከዓ ሕሜት ከዓ ናይ ግድን እዩ ዘሎ ማለት እዩ። ስለዚ እቲ ስራሕ ዘይምህላው ግን እቲ ቀንዲ ነገር እዩ ማለት እዩ። ኮፍ ኢልካ ትዘራረብ እሞ እቲ ምዝርራብካ ከዓ ቀስ ብቐስ ከምቲ ክንብሎ ዝጸናሕና ሕሜት ክትኣትዎ ከለኻ ጥዑም እዩ፣ ብዛዕባ ሰብ ክትዛረብ ከለኻ ጥዑም እዩ፣ ጥዑም ጥዑም እዩ ዝጥዕመካ ማለት እዩ። ስለዚ ቀስ ብቐስ ከዓ ናብኡ እንዳኣተኻ እንዳኣተኻ ከዓ እንዳዛየደ ከዓ ይኸይድ ማለት እዩ። ምስኣ ተኣሳሲራ ትኸይድ ዓንተወይ እውን ትንክፍ ኣቢልናያ ነርና። ደቂ ኣንስትዮ ወይ ኣዴታትና ዝበዝሓ ኣብ ገዛ ስለ ኮፍ ዝብላ ደቀን ከኣልያ ማለት እዩ። እቲ ኮፍ ኣብ ገዛ ምባል ዘምፅኦ እዩ ሕሜታ። ብቐንዱ ደቂ ኣንስትዮ እየን ዝሓምያ ዝበሃላ ማለት እዩ። ማለት ንኽሓምያስ ግዜ ረኺበን ኣለዋ፣ ስለ ዝኾነ እየን ንሳተን ብቐንዱ ሓመይቲ ዝኾና እውን ይበሃል እዩ። እወ፣ እወ። ሕጂ ኣብ ሕብረተሰብና እንድሕር ርኢኽዮ ማለት ደቂ ኣንስትዮ ዝሰርሓ ኣለዋ ማለት እዩ። ካልኦት ደቂ ኣንስትዮ ከዓ ኣብ ገዛ ዝውዕላ፣ ማለት ገዛ ዝኣልያ ከዓ፣ ቆልዑ ዝኣልያ፣ ገዛ ዘመሓድራ ከዓ ኣለዋ ማለት እዩ። ስለዚ እቲ ሰብኣይ ኣብ ስራሕ ክውዕል ከሎ ቢዚ ኮይኑ ክውዕል ከሎ፣ እተን ኣንስቲ ግን ኣብ ገዛ ብዙሕ ነገር እየን ዝገብራ ማለት እዩ። ሕጂ እቲ ኣብ ገዛ ምውዓል ንባዕሉ እውን ዓቢ ዓቢ ስራሕ እንድዩ። ስለዚ እቲ ናይ ምንጋር ወይ ከዓ ገለ ነገር ምስ ዝጎድለካ፣ ምስ ጎረቤትካ ድዩ ምስ ገለ ትበኣስ ወይ ገለ፣ ስለዚ ንሱ ናብ ሕሜት የስዕበልካ ማለት እዩ። ስለዚ ደቂ ኣንስትዮ እቲ ዝበዝሐ ህይወተን ስጡም ስለ ዝኾነ እዩ ናብ ሕሜት ዝኸዳ ኣብ ሕብረተሰብና ብፍላይ ማለት እዩ። ምክንያቱ ነንሕድሕደን ኣብ ገዛ ስለ ዝውዕላ ማለት እዩ። እዋ፣ ኣብ ገዛ ስለ ዝውዕላ። ቴሌፎን ኣለና። ተቋሪጻ ኣላ። ቴሌፎናት ክንሕብር። ክቡራትን ክቡራን ሰማዕትና፣ መደብ ትፈልጡ ዶ ኣብ ምክትታል ኢኹም ትርከቡ። ናይ ሎሚ ዛዕባና ሕሜታ ዝብል እዩ። ዝኾነ ሕቶ ወይ እውን ርእይቶ ምስ ዝህልወኩም ብቁጽሪ ቴሌፎንና 126733 እናደወልኩም ክትውከሱ ትኽእሉ ኢኹም። ቴሌፎን ኣለና ሚለና። ሄሎ። መስመር ቴሌፎናት የቋራርጽ ኣሎ መስለኒ። ደጊመ ቴሌፎናት ክሕብሮም እየ። ክቡራትን ክቡራን ሰማዕትና፣ ናብዛ ዝሕብረኩም ዘለኹ 126733 እናደወልኩም ኣብዚ ኣልዒልናዮ ዘለና ዛዕባ ክትውከሱ ትኽእሉ ኢኹም። ሄሎ። ሄሎ። ሄሎ፣ ሰላም። ከመይ ትብኪ? እግዚኣብሔር ይመስገን። መን ክብል? መሓመድ ንፍሲ ይባል ሓይት መሓመድ እዩ። መሓመድ፣ ሕራይ መሓመድ፣ ሕቶ ወይ ርእይቶ ተለካ? ሓይት። መጀመርያ ነዚ ኣርእስቲ ዘቕረብክዮ ብጣዕሚ ነመስግነኪ ኢና። ቀፂለ እንታይ ክብል ደልየ ኣብዛ ጉዳይ ሕሜታ፣ ቅድሚ ሕጂ ኣብ ድምፂ ሓፋሽ፣ ኣብ መደብ ንመኻኸር ኣብ ዝብል ኣርእስቲ ኣብቲ ናይ ሸዊት ትበሃል ምህርቲ ስነ ልቦና ቀሪባ ነይራ። ዕለት 21 ወርሒ 3 2020 እዩ ነይሩ። ኣብቲ ሕሜታ፣ ኣብቲ መደምደምታ ኣብ ዝገበረትሉ እንታይ ኢላ? ሕሜታ፣ ጽቡቕ ሕሜታ ኣሎ፣ ሕማቕ ሕሜታ ኣሎ ክትብል ገሊጻ ነይራ። ብፍላይ ድማ ናይ ሓደ ወዲ ሓጎስ ዝበሃል ሓውና፣ ሕሜታ ኣብ ከባቢኻ ዘሎ ነገራት ዓጂልካ ምዝራብ ማለት እዩ ንዝብል እውን ርዒማቶ ነይራ። ሕጂ ድማ እዛ ምሳና ዘላ መምህር ድማ ሕሜታ፣ ጽቡቕ ሕሜታ ኣሎ፣ ክፉእ ሕሜታ ኣሎ፣ ኔጋቲቭ ወይ ፖዘቲቭ ኢላ ገሊጻቶ ኣላ። እዚ ግን ነቲ ሕሜታ ግደፉ ክንብል ወይ ድማ ሕሜታ ሕማቕ እዩ እንዳበልና፣ በቲ ድማ ሕሜታ ጽቡቕን ሕማቕን ኢልና እንድሕር ከፊልናዮስ ከመይ ክኸውን እዩ እቲ ሕቶይ። ካልኣይ ኣነ ዝቕበሎ ትርጉም ናይ ሕሜታ ግን ነቢ መሓመድ ሰለላሁ ዐለይሂ ወሰለም ሓደ ግዜ ብዛዕባ ሕሜታ ክገልጽ ከሎ እንታይ ኢልዎ? ሕሜታ ማለት ሲ ንሓውካ ወይ ከዓ ንሓፍትኻ ኣብ ዘየለውሉ እዋን ብዛዕባኦም ብሕማቕ ወይ ከምቲ ዓንተው ዝገለጽከ ብክፉእ ምልዓል ማለት እዩ ኢልዎም። እሞ እቲ ዘልዕሎ ዘለኹ ሓወይ ከ ወይ ድማ ሓፍተይ፣ እቲ ኣነ ዘልዕሎ ንኣብነት ሰራቂ እንድሕር ኮይኑ፣ ሰራቂ ኢለ እንድሕር ኣልዒለዮ ኮይነ ከ፣ ዝገበረቶ ኮይኑ ከ ምስ በልዎ፣ ዝገበሮ እንተኾይኑ እንዲ ደኣ እሞ ሕሜታ፣ እንድሕር ብዛዕባ ዘይገበሮ፣ ብዛዕባ ዘይፈልጦ ማዕደስቲ እንድሕር ተልዕሎ ሃሊኻ ብድሕሪኡ ግን ሕሜታ ዘይኮነ ጠቐነ እዩ ዝበሃል ኢሎሞ። ስለዚ እታ ኣነ ብናተይ ርድኢት ከም በዚ ናይ ነቢ መሓመድ ሰለላሁ ዐለይሂ ወሰለም እየ ዝቕበሎ። ስለዚ ከምቲ ናብታ ኣርእስቲ ክመጽእ፣ ዮኒ ሓፍተይ ብድሕር ክመጽ፣ ክፉእ እንድሕር ንብሎ ሕማቕ እዩ ሕሜታ ንብል ሃሊና ኮይና፣ በቲ ሓደ እውን ድማ ሕሜታ ክልተ ምቀብ ክፉእን ጽቡቕን እዩ ወይ ድማ ከባቢና ንጸሩ ዘለና እዩ ምብሃል ዓይነት እዩ። እንድሕር ንብሎ ሃሊናስ ከመይ ክኸውን እዩ ዝብል ሕቶ እዩ ክሓደለ። የቐንየለይ ሓይሊ። የቐንየልና፣ ነመስግነካ መሓመድ። ሕራይ ሚለና፣ ክትከታተልዮ ጸኒሕክለኺ ናይ መሓመድ። ቅድሚ ሕጂ እውን ተተንኪፋ ነይራ ይብለና ኣሎ ኣብ ድምፂ ሓፋሽን ሬድዮ ኑማን ኣብ ንመኻኸር ማለት እዩ። ሕሜታ ጽቡቕን ሕማቕን እዩ። ጽቡቕ ነገር ኣለዎ፣ ሕማቕ ኣለዎ ኢልና እንተ ደኣ ንጠቕሶ ኾንና፣ ከመይ ጌርና ኢና ከነወግዶ ንኽእል እዩ ዝብለና ዘሎ። ብሕማቕን ብኽፉእን፣ ንሓደ ሰብ ብሕማቕን ብኽፉእን ከተልዕሎ ከለኻ እዩ ሕሜታ። እንተ ደኣ ብዛዕባ ዘይገበሮ ትዛረብ ኣለኻ ኸኣ ጠቐነ እዩ ኢልና። ብዛዕባ እዘን ዝተንከፈን እንታይ ትብልዮ፣ እንታይ መልሲ ትህብዮ? እዋ፣ ኣብታ ኔጌቲቭ ፖዚቲቭ፣ ኣሉታን ኣወንታን ክንብሎ ጸኒሕና፣ ብዛዕባ ሓደ ሰብ ኣሉታ ክትዛረብ ከለኻ ማለት እዩ። ወይ ከዓ ዘይገበሮ ነገር ክትዛረብ ከለኻ ጠቐነ እዩ ክብል ጸኒሑ። ስለዚ እዚ እቲ ኣሉታ ማለት እዩ ንጠቕሶ ዘለና። እቲ ኣወንታ ንብሎ ዘለና ግን ኣብቲ ሰብ ደምፅኦ ደሓር ጸቕጢ ማለት እዩ። ከምዚ ኣወንታ ንብሎ ዘለና ካብቲ ነገር እዚስ እንታይ ኢኻ ትመሃር እዩ ዘሎ ሕጂ። ስለዚ ኣሉታዊ ባህሪ ከምዚ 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 ኣሎ ኣብ ርእስና ዝሰረጸ ነገር ኣሎ ምሽ? ኣወንታዊ ባህሪ እንታይ እዩ? ኣሉታዊ ባህሪ ከዓ እንታይ እዩ? ስለዚ እቲ ባህሪ ክጥቀስ ከሎ ሲ ንስኻ ትወስዶ ነገር ኣሎ ማለት እዩ። እንታይ እዩ እቲ ኣሉታ? ስለዚ ካብቲ ኣሉታ ክትርሕቕ ከም ዘለካ ከዓ እዚ ከከም እቲ ሰብ ማለት እዩ። ካብ ሰብ ናብ ሰብ ሲ ይፈላለ እዩ። ስለዚ እቲ ኣወንታ ከብርሃ ስለ ዝደለኹ እየ እምበር እቲ ሕሜት እቲ ዝበዝሐ ጎኑ ኣሉታ እዩ ማለት እዩ። ምክንያቱ ኣብቲ ቅድሚ ሰብ ኣይኮንካን ትዛረቦ ዘለካ፣ ድሕሪ እቲ ሰብ ኢኻ ትዛረቦ ዘለካ ማለት እዩ። ስለዚ ንዓኻ ዘይምልከት ነቲ ሰብ ጥራይ ዝምልከት እንድሕር ኮይኑ ከዓ ዝበዝሕ ሰብ ከምዚ ክገብር ኣለዎ፣ ከምዚ ዘይገብር እንዳበልካ ኢኻ ትዛረብ ማለት እዩ። ስለዚ ረብሓ እውን እኳ የብሉ። ነቲ ሰብ ክሳብ ዘይተዛረብካዮ ብድሕሪኡ ክሳብ ተዛረብካ ረብሓ ዝበሃል የብሉ። ስለዚ ኣሉታ ክትዛረብ ትኽእል፣ ብዛዕባ እቲ ሰብ ከዓ ሓሊኻ ከዓ እኮ ትዛረብ ትኽእል ኢኻ። ሓንሳብ ሕሜት ንብሎ ንኽእል ኢና። ከምዚ እንተኾይኑ ከምዚ ዘይገብር እንድሕር ትብል ኣለኻ ሲ ንዕኡ ሓሊኻ እውን ትዛረብ ክትህሉ ትኽእል ኢኻ ማለት እዩ። ስለዚ ክፈላለ ኣለዎ ማለት እዩ። እቲ ዝበዝሐ ጎኒ ግን ኣሉታ ጎኒ እዩ ማለት እዩ። ስለዚ መታን ንህዝቢ መብርሂ ክህቦም ኣነ እውን ገለ ካብ ሕቶታተይ እንዳተንከፍና ክንከይድ፣ ጽቡቕ ጎኒ ናይ ሕሜት ኣሎ ድዩ? ማለት ከምዚ ክንትንክፎ ዝጸናሕና እቲ ጽቡቕ ጎኒ ንብሎስ እንታይ እዩ? እቲ ህዝቢ ክፈልጦ ስለ ዘለዎ ማለት እዩ። እቲ ኣሉታ ብዓቢኡ ይጥቀስ ኣሎ። ነቲ ሰብ እውን ንጥቕሙ እንተ ደኣ ክኸውን ኮይኑ ኣነ ከም ዝርድአኒ ንዕኡ ነቲ ዝምልከቶ ሰብ እዝን እዝን ጌጋ ኣለካ፣ እዝን እዝን ጽቡቕ ጎኒ ኣለካ፣ እዝን እዝን ከዓ ሕማቕ ጎኒ ኣለካ። ስለዚ እዚ ከምዚ ባህርኻ ይዕርዮ ክትብሎ ከለኻ እዚ ጽቡቕ እዩ። ብሕሜታ ኣምሲልካ እንተ ደኣ ኣቕሪብካዮ ግን ኣባኻ ናብቲ ዝሓመኻዮን ክተርፍ እንተበጽሐ ከዓ ናብ ካልኦት ክበጽሕ እዩ፣ ኮሊሉ እውን ናብቲ ሰብ ክበጽሕ ይኽእል እዩ። ግን ነቲ ሰብ ንትምህርቲ ኣይኮነን እዩ። ስለዚ ጽቡቕ ጎኒ ናይ ሕሜታ እንታይ እዩ? ከምቲ ዓንተወይ ዝበልናዮ እንታይ እዩ? ሓበሬታ ብዛዕባ እቲ ሰብ ዘይፈለጥካዮስ ትፈልጥ ኢኻ። ስለዚ ከም ጽቡቕ ጎኒ ይውሰድ እዩ። ኣብ ገለ ምዕቡላት ሃገራት እውን ከም ዝጥቀስ ከምኡ ይበሃል እዩ። ሕሜታስ ክህሉ ኣለዎ። ዘይፈለጥካዮ ነገር ትፈልጥ ኢኻ። ሓበሬታ ብዛዕባ እቲ ሰብ ትረክብ ኢኻ። ካብኡ ክትረኽቦ ዘይትኽእል ይበሃል እዩ። ስለዚ ጽቡቕ ጎኒ ናይ ሕሜታስ እንታይ እዩ? እቲ ጽቡቕ ጎኒ ክንብሎ ዝጸናሕና ሕጂ እቲ ካብቲ ሕሜት እትረኽቦ ነገር ዝበዝሐ ነገር እንታይ እዩ? ከም ምዝርራብ ኮይኑ ድዩ ዝመጸካ? ሕጂ ንስኻ ከምቲ ናትካ ኣቀባብላ እዩ ማለት እዩ። ስለዚ ኔጌቲቭ ኣሉታ ነገር ክትዛረብ ከለኻ ብዛዕባ እቲ ሰብ እቲ ሓንሳብ እኮ ንስኻ ዘይፈለጥካዮ ነገር እኮ ኣብ ሕሜታ ክጋለጽ ትሰምዖ ኢኻ። ከምዚ ሓቂ ክንሱ ሓሶት እዩ ክንብሎ ጸኒሕና። ሓቂ ከዓ ኣለዎ ናይ ግድን ማለት እዩ። እንዳተዋሳሰኸ ክልቲኡ እንዳተሓዋወሰ ስለ ዝኸይድ። ስለዚ እቲ ሓቂ ነገር ግን ኣብቲ ሕሜት እዩ ዝወፅእ። እቲ ሰብ ዘይፈለጦ ነገር ኣብቲ ሕሜት እዩ ዝወፅእ ማለት እዩ። ስለዚ ዜሮ ዜሮ ናብቲ ሰብ እንድሕር በፂሑ እቲ ሰብ እውን ኦኬ ከምዚ ነገር ኣለኒ ማለት እዩ፣ ከምዚ ሕማቕ ነገር ኣለኒ ኢሉ ክእርሞ ይኽእል እዩ። ሄሎ? ኣለኹ፣ ኣለኹ ሚለና፣ ሰምዐኪ ኣለኹ፣ ከይኮልፈኪ ኢለ እየ። ክእርሞ ይኽእል እዩ ነቲ ሕማቕ ናቱ ባህሪ ማለት እዩ። ብኣንጻሩ ከዓ ነቲ ሰብ ከዓ እንታይ ይኸውን? ሕማቕ ባህሪ እንድሕር ኣለዎ፣ እቲ ሕማቕ ባህሪ እንታይ ይገብሮ? መሊሱ ከዓ ነቶም ዝሓምዩ ዘለዉ ክሕርቆም ከዓ ኣንጻሮም ከዓ መሊሱ ከዓ ክውስኸሉ ይኽእል እዩ ማለት እዩ። ስለዚ እታ ቀዳመይቲ ዝበልናዮ እቲ ኣወንታ ማለት እዩ። እቲ ዘይትፈልጦ ነገር፣ ብዙሕ ንዓኻ ዝሕባእካ ነገር ኣብ ሕሜታ ዝወፅእ ኣሎ ማለት እዩ። ኣብ ሕሜታ ትረኽቦ ሓቅነት ዘለዎ ማለት እዩ። ሕራይ። ካልእ ከዓ እቲ ኣብቲ ምዝርራብ፣ ኣብቲ ምብህሃል ማለት እዩ። እንታይ እዩ ሕማቕ፣ እንታይ እዩ ፅቡቕ ሲ ነንሕድሕድካ እንዳተኣራረምካ ኢኻ ትዘራረብ ኣብ ሕሜት ማለት እዩ። ከምዚ ከምዚ እንድሕር ኢሉ maybe እቲ ሓደ እኮ ክእርሞ ይኽእል ይኸውን። ከምዚ ፅቡቕ ኣይኮነን፣ እዚ ሕማቕ እዩ፣ ከምዚ ከምዚ እዩ ፅቡቕ እንድሕር ኢሉ ድእርሞ ኣሎ ሲ እቲ ሰብ እውን ይእረም ኣሎ ማለት እዩ። ሳልሳይ ሰብ እውን ካብዚ ዝርርብ እዚ ፅቡቕ ዓይነት፣ እንታይ እዩ እቲ ቅኑዕ ኣተሓሳስባ፣ እንታይ እዩ እቲ ቅኑዕ ኣበሃህላ እውን ክፈልጥ ይኽእል እዩ ማለት እዩ። ፅቡቕ። ሕራይ ሚለና፣ ቴሌፎን ኣለና። ሄሎ። ሄሎ፣ እንዳ ሓፋሽ። ሰላም፣ ሬድዮ ኑማ መደብ ትፈልጡ ዶ? ደዊልካ ኣለኻ፣ መን ክብል? እወ፣ እወ። ኣብዛ ናይ ሕሜታ ትብል ርእይቶ ኣላኒ። ሕራይ፣ መን ክብል? ሃይለ በሃል፣ ሃይለ ጎሚዳ በሃል ካብ ባሮንቲ። ሕራይ፣ ጽቡቕ ሃይለ። እንታይ መስለኪ? ሕሜታ ጽቡቕ እንድዩ። እዎ። ይኣርም እዩ ንወዲ ሰብ። ሓደ ዝሓምየ ሰብ፣ ዝኾነ ዓይነት ሰራቒ እንተኾይኑ ሰራቒ ኢልካ ትሓምዮ ትኽእል፣ ሓሳዊ እንተኾይኑ ሓሳዊ ትብሎ ትኽእል። ጥዑይ እንተኾይኑ ከዓ ብጥዑይነቱ ጥዑይ እዩ ክስቶ ፍላን ኢልካ እውን ብጥዑይ ኢኻ ትምዕዶ። ስለዚ ሕሜታ ኩሉ ሻዕ ንወዲ ሰብ ነቲ ሓሳዊ ይእርሞ እዩ። ንሰራቒ ከማን ካብቲ ዝገብሮ ሰባት እንተ ደኣ ሓምዮሞ ይፍለጥ እባ ኣለኹ ኢሉ ካብቲ ጉዳይ ሕሜታ ጽቡቕ እዩ። ጽቡቕ። ሕሜታ ብዙሕ ኣይጽላእን እዩ። ገለ ገለ ብዘይገበሮ ክትሓምዮ ትኽእል ሰብ፣ እቲ ዝሓመየ ባዕሉ እዩ ሰራቒ። እቲ ዝሓመየ ዘይገበሮ ክሓምዮ ከሎ እሱ ባዕሉ ሕማቕ ይገብር ኣሎ፣ እሱ ሕማቕ እዩ ማለት እዩ። ተዘይኮይኑ ብዝገብሮ፣ ሰባት ብዘይገብሮ ብዙሕ ኣይሓምን እዩ ሰብ። ብኩነታት ናይቲ ሰብ ኢኻ ትሓሚ። ስለዚ ሕሜታ ኣነ ብወገነይ፣ በብዝገበርዎ እንድሕሪ ሓሚኻዮም መኣረምታ ይኸውን እየ ዝብሎ። ወደሓንኪ እዛ ጓለይ። ሕራይ፣ ነመስግነካ ርእይቶኻ እያ። ሕራይ ሚለና፣ ርእይቶ እያ። ንስኺ እውን ኣብዚኣ እንታይ ትብልዮ? ምናልባት ትምልእሉ ነገር እንተሎ፣ ሕሜታ ይእርም እዩ፣ ጠቓሚ እዩ ዝብለና ዘሎ። ንሓደ ሰራቒ ወይ እውን ሓሳዊ እንተ ደኣ ሓሚኻዮ ይእረም እዩ። ስለዚ ኣነ ብወገነይ ሕሜታ ጽቡቕ እዩ እየ ዝብሎ ይብለና ኣሎ። ኣብዚኣ እንታይ ትውስኸሉ? እወ፣ እቲ ክንብሎ ዝጸናሕና እዩ። እቲ ኣብ ሕሜታ ኢልና ሓቂ ኣሎ፣ ሓሶት ኣሎ። እቲ ሓቅነት ግን ኣይትረኽቦን ኢኻ ማለት እዩ። ሓንሳብ ኣብ ሕሜት ክትረኽቦ ትኽእል ትኸውን ኢኻ። ሄሎ? ኣለኹ ሚለና። ሓራይ፣ ክቀራረጽ ከይትህሉ ኢለ። እወ፣ ጽቡቕ። ስለዚ ነቲ ዝሕመ ዘሎ ሰብ ጽቡቕ ነገር እዩ ማለት እዩ። ከምዚ እንታይ ሕማቕ ነገር ኣለዎ ሲ ክመሚ ይኽእል እዩ ማለት እዩ። ስለዚ እዚ ግን ተዘዋዊሩ ንዕኡ ክሳብ ዘይበጽሖ ግን እንተበጺሕዎ እዩ ማለት እዩ ዝኾን ዘሎ። ኣብኡ እንድሕር በጺሑ እዚ ሕማቕ ባህሪ እዩ። ንኣብነት ሓሶት፣ ስርቂ ገለ ክብሉ ጸኒሖም። ስለዚ እቲ ሓሶት እንድሕር ኣሎ ናብቲ ሰብ፣ ሓደ ሰብ እኮ እንድሕር ሓሳዊ ኮይኑ ሓሳዊ ስለ ዝበልካዮ ሓሲኻ ማለት ኣይኮነን። ስለዚ ሓሳዊ ኮይኑ ሓሳዊ እንድሕር ኢልካ ሓቂ ኣለኻ ማለት እዩ። ስለዚ ነቲ ሰብ እቲ ግን መእረምታ ክኾኖ ይኽእል እዩ ማለት እዩ። ሰብሲ ከምዚ ይብለኒ ኣሎ፣ ኣነስ በቃ ኢሉስ ነቲ ባህሪኡ ንኽልውጦ ይሓስብ እዩ ማለት እዩ። ስለዚ እቲ ኣወንታዊ ነገር እዚ እዩ። ወይ ከዓ ኣብ ሓደ ኩነታት ከዓ ክጠቕሶ ጸኒሑ፣ ንዕኡ እውን ዝጠቅም ነገር ከምዚ ከምዚ ክገብር ይኽእል እዩ ኢልካ እውን ሓንሳብ ከም ምኽሪ ዓይነት ከዓ ትዛረብ ኢኻ ኣብ ሕሜታ ማለት እዩ። ከምዚ ዘይገብር፣ ካብ ከምዚ ዝገብር ከምዚ ዘይገብር ክትብል ከለኻ ኣብ ክንዲኡ ተማኽሮ ኣለኻ ማለት እዩ ነቲ ሰብ። ተዘዋዊሩ እውን ጽቡቕ ነገር ኣብ ሕሜታ ክወጽእ ይኽእል እዩ። ጽቡቕ። ቴሌፎናት ክንቅበል ኢና። ምናልባት ምስኡ ተኣሳሲሩ ዝኸይድ ከኣ ነቲ ዝሓሚ ዘሎ ሰብ ግን ግዜኡ ዘጥፍእ ዘሎ ምስ ምሕደራ ግዜን ካልእን እንዳተኣሳሰርና ሕቶታተይ እንዳረኣና ክንከይድ ኢና። ቴሌፎናት ትድወል ስለ ዘሎ ግዜና እውን ዳርጋ ኣብ ምዝዛሙ እዩ። ኣብ ካልኣይ ክፋል ጽቡቕ ጌርና ክንዛረበሉ ኢና። ንሕጂ ገለ ቴሌፎናት ክንቅበል ኢና። ክቡራትን ክቡራን ሰማዕትና፣ መደብ ትፈልጡ ዶ ኣብ ምክትታል ኢኹም ትርከቡ። ናይ ሎሚ ዛዕባና ሕሜታ ዝብል እዩ። ኣብዛ ኣልዒልናዮ ዘለና ዛዕባ ዝኾነ ሕቶ ወይ እውን ርእይቶ ምስ ዘለኩም ብቁጽሪ ቴሌፎንና 126733 እናደወልኩም ክትሳተፉ ትኽእሉ ኢኹም። ዕድሜና እዩ ማለት እዩ። ሕራይ ሚለና፣ ክሳብ ቴሌፎን ዝመጸና፣ ሕሜታ ምስ ወልፊ ምትእስሳር ኣለዎ ዶ? ዓንተ ወይ ትንክፍ ኣቢልናያ ነርና። ልምዲ ኩሉ ግዜ ናብ ወልፊ እዩ ዘእትወካ እንዳበልና፣ ሕሜታ ኸ ወልፊ ድዩ ወይ እውን ሕማም ድዩ? ዝበዝሕ ሰብ ናይ ሕሜታ ወልፊ ኣለዎ ወይ ናይ ሕሜታ ሕማም ኣለዎ እንዳበለ ክዛረብ ትሰምዕ ኢኻ እሞ፣ እዚአን ክንርኢ። ቅድሚኣ ቴሌፎን ኣላትና፣ ቴሌፎን ክንቅበል። ሄሎ። ሄሎ። ሰላም። መደብ ርእይቶ ድዩ? እወ፣ ጽቡቕ ኣለኻ። መን ክብል? ኣነ ጎይቶም በርሀ እበሃል፣ ካብ ባሮንቲ እየ። ሕራይ፣ ጽቡቕ። ኧረ፣ እንታይ መስለካ፣ ሕሜታ ኩሉ ግዜ ሕሜታ ከም ተቐዲሞም ክዛረቡ ዝጸንሑ ባህልን ኣመልን እዩ። ወዲ ሰብ እንድሕር ደኣ ብዙሕ ስራሕ ስኢኑ ኩሉ ግዜ ናብ ሕሜታ እዩ ዝዛዙ። ስራሕ ኣይኮነን ከዓ ነዚ ወዲ ሰብ ዘሕምዮ፣ ባህሪ። እቲ ባህርን ከባቢን ብዙሕ ስለ ዝርኢ ምስ ካልኦት እንታይ ስለ ዘብል ሕሜታታ ይመጽእ ማለት እዩ፣ ይለምድ እዩ። ብዝኾነ ግን ከምቲ ሃይለ ጎሚዳ ካብ ባሮንት ዝደወሎ ደዊሉ ዝጸንሐ። እወ፣ እወ። ኩሉ ግዜ እቲ ሓማይ ሰብ እንተ ደኣ ሰራቒ እንድሕር ደኣ ኮይኑ ብስርቁ፣ ሓሳዊ እንድሕር ደኣ ኮይኑ በቲ ሓሶቱ፣ ካልእ ዘላቕም እንድሕር ደኣ ኮይኑ በቲ ተግባራቱ እንድሕር ደኣ ዓገብ ትብሎ ኾንካ፣ ኩሉ ግዜ ናይ ሕሜታ ነገር እንዳተደምሰሰ እዩ ዝኸይድ። እቲ ኣመል ዘለዎ ሰብ ግን ኩሉ ግዜ ኣይገድፎን እዩ። ስለምንታይ? ከም ዳርጋ ከም ዘለዉ ከም ኣመሎም ሒዞም እዮም ዝኸዱ ስለ ንብሎም፣ እዞም ሰባት እዚኣቶም ናይ ከምኡ ሰባት እዮም፣ ከም ዕላማ ሒዞም ዝኸዱ እዮም በሃላይ እየ። እዎ። ኣራይ፣ የቐንየልና እሞ። የቐንየልና፣ የቐንየልና ጎይትኦም፣ ነመስግነካ። መርሓባ። ተመሳሳሊ ርእይቶ እዩ ዘለዎ ኣብ ናይ ሃይለ። እዎ። ጽቡቕ፣ ትምልእያ ነገር ተለኪ ብዚኣ ጽቡቕ፣ ተዘይኮነ ናብታ ኣልዒልና ዝጸናሕና ሕቶ ክንሰግር። እዎ፣ ምስታ ኣልዒልና ዘለና ኣርእስቲ እውን ትኸይድ እያ መስለኒ። እታ ኣመል ክብላ ዝጸንሐ ማለት እዩ። እዎ። ኣመልን ወልፍን ዳርጋ ዝተተሓሓዘ እዩ ማለት እዩ። ስለዚ ሕሜታ ኢልና ጥዑም እዩ፣ መጀመርያ ክጅምሮ ከለኻ ይርድኣካን እዩ። ደሓር ግን በቃ ናይ ሰባት ሕማቕ እንዳበልካ፣ ዋላ ሓቂ ክኸውን ይኽእል፣ ሓሶት ክኸውን ይኽእል፣ እንዳልዓልካ ምስ ትኸይድ፣ እዚ ሓሓንሳብ ምስ ዝበዝሕ ከኣ እሞ ምስ መን ትዛረብ እንድሕር ዘይትፈልጥ ኮይንካ ሓሓንሳብ እዚ ናብ ወልፊ እዩ ዘስግረካ ማለት እዩ። እቲ ወልፊ ዘብለና ዘሎ ምስ መን ኢኻ ትዛረብ ክትፈልጥ ኣለካ ማለት እዩ። ስለዚ ምስቲ ሰብ እንድሕር ዘይትዛረብ ኮይንካ፣ ምስ ዝምልከቶን ዘይምልከቶን ሰብ እንድሕር ትዛረብ ኮይንካ፣ ዳርጋ እንዳኸደ እንዳኸደ እቲ ልምዲ እንዳኣተወካ እንዳኣተወካ ኣመል ኮይኑ ይሰርሕ፣ ደሓር ክትወጾ እውን ኣይትኽእልን ኢኻ ማለት እዩ። ስለዚ ንዓኻ እውን ንጥዕናኻ እውን ጠቓሚ ኣይኮነን ማለት እዩ። ሕሜት ብዙሕ ናብ ጥዕናና ደምጽኦ ነገር ኣሎ። ናይ ሰባት ኣሉታ ኣሉታ እንታይ ይመስል? ሄሎ። ሄሎ ሚለና፣ ትሰምዕኒ ኣለኺ? እወ፣ ሰምዓኪ ኣለኹ። ናብ ጥዕናና ዘምጽኦ ሃሰያ ኣሎ ንብል ኣለና እሞ፣ እንታይ እዩ እቲ ሃሰያ? እቲ ቀንዲ፣ እቲ ቀዳማይ፣ እቲ ኣእምራዊ፣ ኩሉ ግዜ ኣሉታ ኣሉታ ምስ ንሓስብ፣ ንነገራት ብኣወንታዊ ነገራት ክንጥምቶም ኣይንኽእልን እሞ፣ ሽዑ ንኹሉ ነገር ናብ ሕማቕ ከም ዝኾነ ንርኢ ማለት እዩ። ስለዚ ኣብ ኣእምራዊ ማለት እዩ ዝዛረብ ዘለኹ፣ ኣብ ኣእምሮ ጸቒጠ ማለት እዩ። ስለዚ እሱ እውን ንባዕሉ ጥዕና እዩ ማለት፣ ኣእምሮኻ እንድሕር ዘይጥዕዩ ኣካልካ እውን ክጥዒ ኣይክእልን እዩ ማለት እዩ። ስለዚ ኣብቲ ኣተሓሳስባኻ ዘምጽኦ ለውጢ ኣሎ። መዓልታዊ ኣብ መዓልቲ ብዙሕ ግዜ እንድሕር ትሓሚ ኮይንካሲ፣ ካልእ ስራሕ የብልካን ማለት እዩ። ካልእ ስራሕ ኣይትሰርሕን ኢኻ። ስለዚ ሙሉእ መዓልቲ ብዛዕባ ሰባት እንዳተዛረብካ ክትውዕል ከለኻ፣ ብዛዕባ ነብስኻ ከዓ፣ ንነብስኻ ከዓ ግምት ኣይትህባን ኢኻ ማለት እዩ። ስለዚ ብዛዕባ ሰባት ጥራይ ክትግደስ ንነብስኻ ትርስዕ ኣለኻ ማለት እዩ። ስለዚ እቲ ሕሜት ኣብ ኣእምሮኻ ይኹን ኣብ ኩሉ ነገርካ፣ ኣብ ህይወትካ ዘምጽኦ ለውጢ ኣሎ ማለት እዩ። ስለዚ ሕሜታ እውን ምስ ወልፊ እዩ ዝጽብጸብ። ምስ ተደጋገመ ልምዲ ምስ ኮነ መወዳእትኡ ናብ ወልፊ ኢና ንኣቱ ማለት እዩ። ሰባት ከነልዕል ኢና ንውዕል። ንውዕል። ጽቡቕ። ናይ መወዳእታ፣ ብዙሕ ቴሌፎናት ትድወል ኣሎ እሞ ሓንቲ ቴሌፎን ክንቅበል ኢና። መደብና ካልኣይ ክፋል ክንገብረሉ ስለ ዝኾንና፣ ክቡራት ሰማዕትና ኣብ ዝመጽእ ካልኣይ ክፋል እውን ክትሳተፉ ትኽእሉ ኢኹም። ሓንቲ ቴሌፎን ክንቅበል። ሄሎ። ሃሎ። ሰላም። ሬድዮ ሮማ ድዩ? እወ፣ ጽቡቕ ኣለኻ። መን ክብል? ፍስሃ ስምኦን እበሃል ካብ በረንቱ። መን? ፍስሃ ስምኦን እበሃል ካብ በረንቱ። ሕረ ፍስሃ። ኣነስ እዛ ኣልዒልክና ዘለኽና ኣርእስቲ፣ ሕሜታሲ ብድሕሪ ናይቲ ጉዳይ ዝዝረብ ዘረባ ስለ ዝኾነ፣ ኣይእርሞን እዩ ዝብል እምነት እዩ ዘለኒ። ምኽንያቱ ሕሜታ ክትብል ከለኻ ብድሕሪ እቲ ሳልሳይ ኣካል ትዛረቦ ዘረባ እዩ። እወ። ሕጂ እዚ ነቲ ሳልሳይ ኣካል ስለ ዘይሰምዓካ ወይ ነቲ ተልዕሎ ዘለኻ ኣርእስቲ እቲ ዋንኡ ስለ ዘየከታተሎ ወይ ስለ ዘይሰምዖ ክእርሞ ኣይክእልን እዩ። ሕሜታ ከዓ መሰረቱ ኣነ ከም ኣርእስቲ ኣብ ሕብረተሰብና እውን ጽቡቕ ኣርእስቲ ኣይኮነን። ምኽንያቱ ንበዓል ጉዳይ ብኣካል ኣቕሪብካ ብተግባራቱ ክትእርሞ እንተዘይክኢልካስ ብድሕሪኡ ስለ ዘልዓልካዮ፣ ቀጥታ ይበጽሖ ወይ ከዓ ይእርሞ እዩ ዝብል እምነት የብለይን። እዛ ሕጂ ትለዓል ጽንሐት በዓል ሃይለ ጎሚዳ ገለ ዘልዓልዋሲ ኣነ ፍልይቲ ርእስቲ እያ ዘላትኒ። ምኽንያቱ ሕሜታ ዋላ ኣብ ሕብረተሰብና እውን ሓማይ እንድሕር ኮይኑ ሰብ ፍንፉን እዩ። ከም ቅቡል ነገር ኣይኮነን ከም ኣርእስቲ። ስለዚ ሕጂ ሕሜታ ንሰብ እርሞ እዩ ዝብል ኣርእስቲ ጉጉይ እዩ። ዋላ የኽሰካ ከማን ኣነ ከም ዝርድኣኒ ሲ፣ እንድሕር ሰብ ሓሚኻ እንድሕር ከሲሱ እኳ ኣብ ቅድሚኡ ስለ ዘይበልካዮ የሕትተካ ከማን ብድሕሪኡ። ዘረባ ይሕትት እዩ። ኣብ ቅድሚ ሕጊ እውን ይሕትት እዩ እኮ። ብድሕሪኡ እንድሕር ሰብ ተዛሪበ ይሕትተኒ። ዋላ ሰራቂ ከሎ ሰራቂ እንተ ኢለ ሓምየዮ እንተኸሲሱኒ ብሕጊ ሕተት እየ። ስለዚ ሕሜታስ መሰረቱ ሕብረተሰብና ፍንፉን እዩ። ክእረም እንተኾይኑ ሰብ ኣብ ቅድሚኡ ኢኻ ክትብሎ ዘለካ ዝብል ኣርእስቲ ኣለኒ ወይ ርእይቶ ኣለኒ። ነመስግነካ፣ የቐንየልና። እሺ። ሕራይ ሚለና፣ ናይ ፍስሃ ፍልይ ዝበለት እያ ካብ ናይ ሃይለን ጎይትኦምን። ኣይእርምን እዩ። ምኽንያቱ እቲ ሳልሳይ ኣካል ብድሕሪኡ ኾንካ ኢኻ ትዛረብ ዘለኻ። ስለ ዘይሰምዓካ እውን ክእረም ኣይክእልን እዩ ይብል ኣሎ። እዚኣ ክንምልሰሉ እሞ መደብና ክንዛዝም። እዋ፣ ካብታ መጀመርያ ዋላ ዝበልናያ እታ ሕሜት ነቲ ቀንዲ፣ ኣብ ክንዲ ነቲ ሰብ ትዛረቦ ስሊ ብድሕሪኡ ኮይንካ ምስ ካልኦት ሰባት ትሓምዮ ማለት እዩ፣ ወይ ከዓ ትዛረቦ እንዲና ኢልና። ሕጂ ኩሉ ግዜ ሕሜት ከም ኣሉታ ነገር እዩ ኣብ ሕብረተሰብና። ንዓና እውን ኣይጠቕመናን፣ ነቲ ሰብ እውን ኣይጠቕሞን እዩ ኢልና። ስለዚ ነቲ ዝሓሚ ዘሎ፣ ነቲ ዝሕመ ዘሎ፣ ንኩሉ ሰብ ጽቡቕ ኣይኮነን። ነገር ግን ሓደ ዝኾነ ንዓና ዝተሓብኣና ነገር ኣብቲ ሕሜት ስለ ዝወፅእ ግን እዚ ከዓ ጽቡቕ እዩ ኢልናዮ ማለት እዩ። እቲ ቀንዲ ነገር ግን ክሳብ ነቲ ሰብ እቲ ዘይተዛረብካዮ፣ ክሳብ ምስኡ ኮይንካ ግሉጽ ኮይንካ ዘይተዘራረብካ ትርጉም ዝበሃል የብሉን ማለት እዩ። ስለዚ እቲ ሰብ እቲ ክእረም ኣይክእልን እዩ። ንስኻ እውን ነቲ ጽቡቕ ዲኻ ሕማቕ ዲኻ ሒዝካዮ ዘለኻ ነገራት ኣብ መወዳእታ ክበጽሕ ኣይክእልን እዩ ማለት እዩ፣ ክሳብ ነቲ ሰብ እቲ ዘይነገርካዮ። ጽቡቕ፣ ጽቡቕ። በሪሃትሉ ክትከውን ፍስሃ ተስፋ ይገብር። ናይ መወዳእታ ሓንቲ ቴሌፎን ተቐቢልና መደብና ክንዓጹ ኢና። ክቡራትን ክቡራን ሰማዕትና፣ መደብ ትፈልጡ ዶ ኣብ ምክትታል ኢኹም ትርከቡ ዘለኹም። ናይ ሎሚ ዛዕባና ሕሜታ ዝብል እዩ። ኣብዛ ኣልዒልናዮ ዘለና ዛዕባ ዝኾነ ሕቶ ወይ እውን ርእይቶ ምስ ዘለወኩም ብቁጽሪ ቴሌፎንና 126733 እናደወልኩም ክትውከሱ ትኽእሉ ኢኹም። ሕራይ ሚለና፣ ቴሌፎናት ክድወል ጸኒሑ፣ ክሳብ ቴሌፎን ዝመጸና ቴሌፎን ኣላትና። ሄሎ፣ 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 ሄሎ። ሕራይ ሚለና፣ ኣብ ዝመጽእ ሰሙን ካልኣይ ክፋል ክህልወና እዩ። ክቡራትን ክቡራን ሰማዕትና እውን ኣብ ዝመጽእ ሰሙን ኣብቲ ነልዕሎ ሕሜታ ዝብል ካልኣይ ክፋል ዝኾነ ሕቶ እውን ርእይቶ ምስ ዝህልወኩም ክትሳተፉ ዕድሜና እዩ። ሚለና፣ ንሎሚ ስለ ዝሃብክኒ ግዜ ብስመይን ብስም ኩሎም ተኸታተልቲ እዛ መደብ ኣዝየ እየ ዘመስግነኪ። የቐንየልና። ኣባይ የቐንየለይ፣ ኣዝየ እየ ዘመስግነኪ። ዝመጽእ ሰሙን እዩ ክኸውን ምርኻብና። ብሩኽ ቅነ። ኣባይ ብሩኽ ቅነ። ክቡራትን ክቡራን ሰማዕትና፣ ናይ ሎሚ መደብ ትፈልጡ ዶ ከምዚ ክትከታተልዎ ዝጸናሕኩም ሕሜታ ዝብል ዛዕባ ኣልዒልና ኢና ከነቕርብ ጸኒሕና። ነዚ ኣልዒልናዮ ዝጸናሕና ዛዕባ መብርሂ ትህበና ዘላ ናይ ወትሩ ዓሚልና፣ ምህርቲ ስነ ልቦና ሚለና ዓንዶም እያ። ንሚለና ብስመይን ብስም ተኸታተልትን ኣዝየ የመስግና። ቀዳማይ ክፋሉ ኣብዚ ዛዚምና ኣለና። ኣብ ዝመጽእ ሰሙን ካልኣይ ክፋል ሒዝና ኢና ክንቀርብ። ቴሌፎናት ትድወል ኣሎ። ኣብ ዝመጽእ ሰሙን ካልኣይ ክፋል ከነቕርብ ስለ ዝኾንና ዘለኩም ሕቶን ርእይቶን ኣብኡ ከተቕርቡ ድማ ተስፋ ይገብር። ኣዳላዊትን ኣቕራቢትን እዚ መደብ ዮዲት ፍጹሜ። ስለ ምክትታልኩም ኣዝየ ዘመስግን። ክሳብ ዝመጽእ ሰሙን ብሩኽ ቅነ።